وازان مساقي حلف اللو بقونت وقيل بيد بيسي نبعد عيني زفيفو أستاذي جيك بدي سالاتهم زحلو زيقاخي يا زيقاخي زيقاخي أنت مرت كانزان وازان مساقي حلف اللو بقونت وقيل بيد بيسي نبعد عيني زفيفو أستاذي جيك بدي سالاتهم زحلو كمرا على بحث أول كمرا باقي أبزماني زنيبو هي وكوينو غنبر بانديراخي أبدر أتك قلوب ليبو رأي نخس بخي عتمون دمون كسكيسو مأنتا خسلاقي أبدور قدل كسكيسو انتاي حيزو خلالكي سقا مقا حتن بخر كويكيو زيتتكا نسخن دويت موطن نخانيت مقربني وقالك السداد أبزي ودع مقاي نسخن دويت موطن كستاتنو بمرت برهان تحكيمو مدرسة ماي كتسان نسخس نبار لي أنت حوافي السدرة نزل عالم وعالم سمكي وخليرا نسخس نبار لي أنت حوافي السدرة نزل عالم وعالم سمكي وخليرا استعليل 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 أبويا خذني تحمل استعليل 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 أبويا خذني تحمل. سلام تخطاتلتنا إذا channel كما تكونوا سنة كتكونوا نايوتر تمنيتنا بحقنانيوم لومون كم وترو أقداسن وانا وانت حستوتات حزنا لكم متينا لنا كساب مغداتنا إذا مدام سانا كتسونا بخبرنا عندكم لايك مقبار شير مقبار دما أقالنا يتسرحيو ندخلوا نقبرو بوغيركم يهم تحجزوا وانت تتابعون كل جزية كيدا خونكم كم تقبروا دما دقيمنا دقاقيمنا قبل بنا مسكنكم سالا دقفكم اتجانل سلاينا بلغ صلالو فوريفر قصلا يكونن كساب زلنا كان قلقل او يكا نعاقمي بقع زبالنا حبريتا نقربكم فتنينا الومي بزع دراماتات جملو تنتنا كلونا سلازي كم وترو بتي بعلم درجة sensitive زخونة بوكن جمرينا دحرينا بعدنا قصنا كنكيدينا. Let's start with this one first of all. He's told the Israeli Prime Minister Benjamin Netanyahu that he wants to reach a deal with Iran on its nuclear program. Posting on social media after meeting Netanyahu at the White House, Trump said he had insisted negotiations would continue. He added nothing definitive has been reached, but he hoped Iran would be reasonable and responsible this time. The two leaders also discussed developments in Gaza and the wider region. Netanyahu has been pushing for the talk. زيادة ربع جنت سمعنا أنت تولد الله بين إسرائيل برايم مينستر نباب أمريكا خيدو مس دونالد ترامب تراخيبو ولا حنتي ودو اسم ما أي جبرون تبل كذا زربا قرب استمغروا إلى إسرائيل برايم مينستر ماتيو مس بريزنت أمريكا تراخيبو and then لك عبد تركب تركب دماغ خوني يكون وساني جبرون يبلون له زيجي قرب تلاقي أمكوت نزكاتلو نتنجر قربنا فوكس ندهرخيت كا نشتي حبري تخص قلنا ما بزيا. Israeli Prime Minister Benjamin Netanyahu yesterday, where they discussed U.S. negotiations with Iran. Afterwards, President Trump writing on Truth Social, "I have just finished meeting with Prime Minister Netanyahu of Israel. I insisted that negotiations with Iran continue to see whether or not a deal can be consummated." This is the Wall Street Journal is reporting that the Pentagon is preparing a second aircraft carrier to deploy. Exactly. هجي تايم زبل زلو دونالد ترامب تي زرب مس إيران قصل كم زلوه صغيتو نا إسرائيل برايم مينستر كزاربو كم زفتنه يوزنا جرزلو ولا قاتنا نتنياهو زخونة سمع كجبر زخل اتناي باليستيك ميسايل مفراينا إيران تطوكبل كم زلوه موسقتنا تدما نتوم كلهم حزب الله دي نحوت تقبرو دقافو يمسوم زلوهم تسار تغلال لك بالتغلو نيكولر زبهال دما تطوكبلالو زبل زرباك هون كله إيران دما بجكات نيكولر كالك زراربلونا يدلني مغنياتو ناتي هجراو دحنتون هجراو دحنت حتون سلوزخونة لالا سلازي إذا زربانا تزراربو قنيوم كي تسمامعو خلو انتايلو أمريكا حجون تغونة توساخيت ناي نفرتز عنت عباي مركب ناب
ማእከላይ ምብራቅ ይሰድድ ኣሎ እዚ ማለት እጂ ነታ ዝሓለፈት መጥቃዕቲ ኣብ ልዕሊ ኢራን ተሪናያ ተመሳሳልነት ኣሎ ኣይተሰማምዑን ማለት ተሰማሚዖም ኣሎ ናተይ መረዳእታ ተሰማሚዖም ኣሎ እዩ ንኢራን ካርሟ ተሰማሚዖም ዘለዎ ኮይኑ ይስምዓኒ ነተንያሁ ከይዱ ከይተሰማምዑ ድምለሱ ይመስለንን እቲ ዕላማ ድማ እንተስ ፈሊጦም እንተስ ንድራማ ፈሊጦም እዮም እስራኤል ኩል ነገር ብካልኩሌሽን እዮም ዝገብርዎ ልክዕ እዚ ርክብ እዚ ኣብ ርእሱ እንታይ ይካየድ ቀኒዩ ኣብ ናይ ኣሜሪካ ሰነት እንድሕሪኢኹሞ ሰነት ሂሪን ይካየድ ነይሩ እንታይ ዓይነት ሰነት ኣብዚ ስምዑ እጂ Donald Trump was all over the Epstein files, like former Prince. Here's a video. እዚ ትሪእዎ ዘለኹም ኣብ ናይ ኣሜሪካ ሰነት ሂሪንግ ክረአ ዝቐነየ ማለት እዩ እዛ ዲኦጄ ናይቲ ዲፓርትመንት ኦፍ ጃስቲስ ትበሃል ፓም ቦንዲ ዝብልዋ ሓላፊት ናቱ እያ ኣብቲ ናይ ኣሜሪካ ሰነት መፅያ ቃላት ህብ ነራ ብዛዕባ እዚ ናይ ጀፍሪ ኤፕስቲን ፋይላት ድማ ብተሪር ተዘሪብሉ ሓደ ካብኡ ድማ ዶናልድ ትራምፕ ብብዝሒ ኣብቲ ፋይላት ከም ተጠቕሰን ድሮ ብቪድዮ ዝተሰነየ ቅድሚ ሕጂ እውን ዝወፀ ጥቡቕ ዝኾነ ዕርክነትን ርክብን መዚ ሰብ እዚ ከም ዝነበሮ መዚ ናይ ብሕማቕ ተግባራት ዝኽሰስን ብዘይተፈልጠ መንገዲ ዝተቐተለን ንዑ ብዛዕባ ጉዳይ ክትዘራረብ ኢላ ምስ ከደት ከምኡ የለን ብሕቶን ብገለን ልባእ ትፊኦምላ ነይሮም እዚ ዘረባ እዚ እዚ ነገር እዚ ኣብ ሰነት እናተገበረ ከሎ ድማ ናይ እስራኤል ፕራይም ሚኒስተር ምስ ዶናልድ ትራምፕ ተራኺቡ ነይሩ ኩሉ ግዜ በዛ ነገር እዚኣ ጎረሩ ከም ዝሕዝዎ እዩ ዝፍለጥ ብዙሓት ከም ዝብልዎ ብዙሕ ፋይላት ካብዚ ተባሂሉ ዘሎ ሓቢዩ ከም ዝተረፈ ካርየኩም የከምኹም ዝብሉ ዘለው ስለዚ ዶናልድ ትራምፕ ኣብ ብዙሕ ኣዝዩ ሕማቕ ነገራት እውን ክህልዎ ከም ዝኽእል ምናልባት ንግዚኡ ሓቢኦምሉ ክህልው ክእሉ እዮም እቲ ሓቢኦሞ ዘለዉ ዝበሃል ዘሎ ድማ ኣቦ ገይሮም መእሰሪ እዩ ገለ እንድሕር ኢሉ ገለ ከውፅኦም ማለት እምቢ እንድሕር ኢሉ ስለዚ ዶናልድ ትራምፕ ንእስራኤል እምቢ ክብለሉ ዝኽእል የለን ተታሒዙ ዘሎ እዩ ተታሒዙ ዘሎ ሰብ ምዃኑ በዚኻ ትፈልጥ እዚ እቲ ንሕና ንሪኦ ዘለና ኢና ሕጂ ረይዎ ትሕቶታት ክሳዕ ክንደይ ክብርቲ እዩ ልክዕ ምስቲ ናይ እስራኤል መምፃእካ ነገራት ኩሉ ግዜ ምስ እስራኤል ገለ ክዘራረብ ከሎ ገለ ነገር ወፅእ እችስታ ኮኢንሲደንስ ወይ እውን ሃንደ በዘጋጥሚ ክንብሎ ንኽእል ኢና ካልኩሌትድ ዝኾነ ምዃኑ ርዱ እዩ ኣብዚ ጅስምዎ Two photos. Thank you. I'm going to show you two photos of former Prince Andrew. Prince Andrew attended various parties with Jeffrey Epstein. ሕጂ ናይዚ ፕሪንስ አንድሩ ዝበሃልናዩ ከዩ ድሮ ኣብ ዩከይ ዓብዪ ፖለቲካዊ ምንቕናቕ እዩ ፈጢሩ ዘሎ እሱ ድሓን ግዜኡ ሸለል ክንብሎ ኢና ምክንያቱ ዩከይ ንዓና ገዳሲት ሃገር ስለ ዘይኮንት ኣብዚ ሕጂ ስምዕዎ ኣብዚ No law, is that correct? I'm sorry that we redacted the victim's Because you're name. following the congressional law, correct? Yes. Okay. You have now established that please put the photos back up, that we are looking at a sex trafficking victim. Under the federal, but anyone, like former Prince Andrew. Last July, you closed the case on Epstein's War Department. These two have evidence to predicate an investigation against former Prince Andrew. So I asked you last year. Attorney General and set before I agree with you. you twice. I called for people looking at Epstein files. Merrick Garland dropped the ball, as did Attorney General Bill Barr. ከም ትሪእዎ ዘለኹም ተሪር ዝኾነ መዋጥር እዮም ፈጢሮምላ ነዛ ጃስቲስ ዲፓርትመንት ሓላፊት ናይ ዶናልድ ትራምፕ ዳርጋ በዓሉ ዝረቑሓያ ብብዙሕ መንገዲ ቀሪቦም ዘምፅዋ እዮም ኣሲስታንት ናይ ዶናልድ ትራምፕ እውን ኢሎም ኣለዉ ኣብዚ ናይ ብሓቂ ከቢድ ዝኾነ ፈተና እዩ ዶናልድ ትራምፕ ርክብ ከም ዝነበሮ ንእሽተይ ብዛዕባ ክዛረብ Like former Prince Andrew, Donald Trump attended various parties with Jeffrey Epstein. I want to know, were there any underage girls at that party or at any party that Trump attended with Jeffrey Epstein? This is so ridiculous, and that they are trying to deflect from all the great things Donald Trump has done. There is no evidence that Donald Trump has committed a crime. Everyone knows that. This has been the most transparent president. ሕጂ እዛ ዘረባ ስምዕዋ እንታይ ኢላ ሓቲትዋ ታሕቶ ዶናልድ ትራምፕ ምስ ትሕቲ ዕድመ ደቂ ኣንስትዮ ከም ዘይተራኸበ ዝኾነ ይኹን ፋይል ድማ ቆሪፅኩም ከም ዘየትረፍኩም ከተረጋግፅለይ ትኽእሉ ዶ ኣብ ምሒልኪ ካእቲኺ ዘለካ ሓቂ ንኽትዛረቢ ስለዚ እዚ ዘረባ እጅ ትዛረበ ዘላ ተሓስያ ሓደ መዓልቲ ተገምቲሉ ኣብዚ ዝሓሰኻዮ ገበን ከም ዝኾነ ፍሉጥ እዩ ስለዚ እዚ ትብሎ ዘላ ንሳ መዋጥር ገጢምዋ ከም ዘሎ ፍሉጥ እዩ ምክንያቱ ዶናልድ ትራምፕ ምስ ኩሉ ኣካይዳ ናቱ ሓንቲ ኣይገበረን ኢልካ ክትዛረብ ክብድ ዝበለ እዩ ንሕና ወላ ሓንቲ ከይረኣና ከለና እዚ ዶናልድ ትራምፕ እዚ ንሪኦ ዘለና እንድሕር ኮይኑ መልሓሱ ዘይእርኑብ ኣካይዱ ዘይእርኑብ ኣብ ኖርማል ፓብሊክ ንሪኦ ዘለና ዘይእርኑብ ነገራት ዝገብር ሰብ
بحبو زخونه ነገር አይገበረን ክትብል ክብድ ዝበለይ ናይ ቀረባ ዓርኩን ነዊሕ ዋን ምስ ምሕስነት ከም ዝነበረ ዝሮ ተረጋጊጽ ዘሎ ሕጂ ዝኮነ ህፃናት ትሕቲ ዕድመ ደቂ ኣንስትዮ ትሕቲ ዕድመ ህፃናት ይኮን ትሕቲ ዕድመ ደቂ ኣንስትዮ ምስን ኣብቲ ንሱ ዝሳተፈሉ ዝነበረ ፓርቲታት ይሳተፋ ከም ዘይነበረ ከተረጋግጽለይ ትኽእሉ ደይልዋ ባይ ደ ወይ ኣነ ዝሪዮ ዘለኹ ስእልታት ገለ ካብኡ ዘውፅዎ ዘሎ ደቂ 11 ዓመት ደቂ ኣንስትዮ ኣዋልድ ቆልዑ ማለት እዩ ኣዋልድ ኣብቲ ናቶም ፓርቲታት ይኣትዋ ከም ዝነበራ ኢቨን ኣብ ገሊኡ ትሕቲ 10 ዓመት እውን ዘርኢ ስእልታት ኣሎ እንታይ እዮም ዝገብሩ ምስአን እዚኣቶም ደቂ 4 ደቂ 50 ሰባት እዮም እንታይ እቲ ፀይቅስ ክንምንታይ ደረጃ እዚኣቶም ካብ ናይ ሞራል ሓለፍቲ ኮይኖም ክዛረቡ ዘልዮም ሕጂ ንሳ ንዶናልድ ትራምፕ ከተፅዕሉ ብዬ ኮይላ ትዛረብ ዘላ ከመይ ገይሩ ክሕዛይ ግን ረእዩ Presidency. He's the one who asked that those files reclaim my time. be I got your answer. You said there's no President evidence. Trump asked Chairman, please stop the clock. to sign the legislation. This is ridiculous. Time belongs to the gentleman from California. Okay. I'm going to put up another document from a witness who called the FBI's National Threat Operations Center because I believe you just lied under oath. There is ample evidence in the Epstein file. Don't you ever accuse me of a I believe crime. you just lied under oath, and this is on videotape. You said there's no evidence of crime. I'm showing you. Here is a witness statement who called into the FBI's Threat Operations Center. He ከምዛ ትሪእዋ ዘለኹም ትሕስቡ ስለ ዘለኸ ጭብጥብ ዘለና ትሕቲ ዕድመ ደቂ ኣንስትዮ ርክብ ኣብቲ ኩነታት ንኤፍቢኣይ ደው ኢሎም ከዘራርቡ ሓበሬታ ክህቡ ከም ዝደልዩ ዝነበሩ ዘረጋግፅ ኣብቲ ፋይላት ኣሎ ስለዚ ንስኺ ትሕስቡ ኣለኺ ዶናልድ ትራምፕ ኣብ ዝነበሮ ፓርቲ ድማ ትሕቲ ዕድመ ደቂ ኣንስትዮ ይሳተፋ ከም ዝነበራ እዩ ዝንገር ዘሎ ስለዚ እቲ ርስሓትን ፀይቅን ደረጃ እዚ እቲ ንእሽተይ ካብቲ ባሕር ካብ ጭልፋ እዩ ዝበሃል ዘሎ መዓን ነገራት ከም ዝህሉ ዘይቲ ኣብዚ ዘይኣተወን ዘይወፀን ፍሉጥ እዩ እዚኦም ኣዝዮም ሃብታማት ሰባት ብዙሕ ነገር ከም ዝገብሩ ፍሉጥ እዩ ዶናልድ ትራምፕ ኣብ ምስ ዕሩኽቱ ገንዘብ ተለካ ንደቂ ኣንስትዮ ዝደለካ ክትገብረን ትኽእል ኢኻ ክብል ኣብቲ ቀዳማይ ምርጫ ናቱ ተይብ ናቱ ወፂኡ ብዙሕ ይዝረብ ነይሩ ስለዚ ከም ትሪእዎ ዘለኹም ከምዚ ዓይነት ፀገም ሕጂ ግምጥል ኣብልዋ ንዝኾነ ፀሊም ፕሬዚደንት እንተዝኸውን ነይሩ እዚ ዶናልድ ትራምፕ ዘለዎ እንተዘጋጥሞ مش كاب سلطانو ما قتلوا ميبي انا بزي مجنان يزبلكم بزي مجنان سعاده سلا زخونه حبتام سلا زخونه توتم علي تابعين سعادو دما سلا دفتو نوع عم سلا زله ينبر እዚ ዶናልድ ትራምፕ ገይርዎ ዘሎ ርስሓት ክፋ ፀገማት ኣብ ፖለቲካ ከምብረካ ዝኽእል ኣይኮነን ግን ፃዕዳ እንድሕር ኮይንካ ብፍላይ ካብ ፃዕዳ ድማ ፀጉርካ ፃዕዳ እንድሕር ኮይኑ ኣድቫንቴጅ ኣለካ እዚ ከም ሩእይ ጌርካ ወሰዶ ኣብ ኣሜሪካ ብፍላይ ማለት እዩ ስለዚ ጭብጥ ሒዙ ንስኻ ሓሲ ከለኺ ኢሉ ኣሎ ማለት እዩ No one at the Department of Justice interviewed this witness. You need to interview this witness immediately. Epstein should rot in hell. So should the men who patronized this operation. And as we say here today, كم زنا جبروا ولا تي ناتهم أبال نايت كونغرسهم زنا بروا نهلكم هذا بيشفت غيره بيلا غير لك. A list of names not to redact, or sorry, a list of names not to release. What did the DOJ do with this email? They released this email in the document production. Literally the worst thing you could do. زخاتو مسماسي بحال ناي ريبابليكان دونالد ترامب د ورد بارتنا تيو جن ابز وانزن دونالد ترامب قندي صلايو خوينو زلو بيلا غير غود دوص زليو سلازي نتوم زعمصون جبن زغبرون شمام دمسيسكمو حبيكمو نتن زتعمصا دقنستي جن سلنن شمن كم زوص غيركم سلازي نسخاتكم نمن كتتحنو تدليو نمن كتطبسو تدلي فلوتيو اتن دقنستي استعمصا وينا وستساتفا ሽመን ክዓባእ ነይሮ ምክንያቱ መፃኢ ሂወተን እውን ከበላሹ ስለ ዝኽእል ኢሎም ምክንያቱ ኣብ ካሊእ ሂወተን ተለዋ ኣብዚ ክርከባ ከለዋ ያ ንደቀን ይኹን ንሓዳራተን ሓዳር ኣለዎም ኮይኑ ከቢድ ፀገም ይክኸውን እቶም ከምኡ ዝገበሩ ሰባት ግን የስ እሳቶም እዮም ቶም ነቲ ኮንሲኮንስ ክቕበልዎ ዝግባእ ከም ትሪእዎ ዘለኹም ብየማንን ፀጋምን ንዶናልድ ትራምፕ ከቢድ ፕሬሸር እዚ ፀቕጢ እዚ ስለ ዘለዎ ናብ ሶማላውያንን ናብ ፀለምትን ሕርቃኑ ከውፅእ ከም መህደሚ ካብኡ ከውፅእ ዝደሊ ኩናት ናይ ኢራን ድማ ዘድልዮ ዘሎ ካብዝን ወዲ ከምዝን ዳይቨርት ንክግበር ሓሳባቱ ንሱ ካብዚ ድራማ እዚ ንክወፅእ ስለ ዝደሊ ዘሎ ዝገብሮ ዘሎ ፈተነታት እዮም ዝብሉ ዘሎ ስለዚ this is going to be very critical ኣብዚ ዝቕፅል ዘሎ ዋናት ልክዕ ምስ እስራኤል ክራኸብ ከሎ ንእስራኤል ድሌታት ናታ እምብክብል ከሎ ድማ ቀፃሊ ከምዚ ዓይነት ኩነታት ንርኢና ስለዚ ብዙሕ ነገራት ከም ዘለዎን ዶናልድ ትራምፕ ካብ ድሌትን ፍቓድን ነተንያሁ ወይ እውን እስራኤል ክወፅእ ኣይክእልን እዩ እቲ ዕላማ ሳያ እዚ ንሪኦ ዘለና ብዘይገድስ ህዝቢ ኣሜሪካ ዝደልዮ ክኸውን ይኽእል ግን ዶናልድ ትራምፕ ብዙሕ ረሳሕ ነገር ክህልዎ ከም ዝኽእል
እንተልዎ ድማ ሒዞም ልክሉ ከም ዝኽእሉ እንተ ተታሒዙ እንተሎ ድማ ድሌቶም ክገብር እዩ ንኢራን ምህራም ተኮይኑ ክሃርም እዩ ድሕር ክብል ከም ዘይኮነ በቃ ሓንቲ ክትፈርሃ ዘለካ እስራኤል ክኣስሩልካ የብሎምን ንዶናልድ ትራምፕ ጠማዚዞም ኣብቲ ናቶም ኣጀንዳ ንምእታው ፀገም ክህልዎም ከም ዘይክልና ንርኢ ዘለና so if we go back to ኣብቲ ኩነታት ዘሎ ንሕሪኻዮ እዚ ሕጂ ንዛረበሉ ዘለናን ዝረአ ዘሎ ኩነታትን ኣብ መወዳእታ ነቲ ከጋጠም ዝኽእል ኩነታት ንሱ ክውስኑ ከም ዝኽእል ኢና ንርኢ ዘለና ስለዚ ያ ኣሜሪካን ኢራንን ንክረዳዳእ ፀገም የብለንን but the problem here is ንሱ ጥራይ ኣይኮነን እስራኤል ዝደልዮ ነተንያሁ ዝደልዮ ሊስታ መወዳእታ ክህልዎ ስለ ዘይክእል ኣስገነቢ ንኣብነት ኣሜሪካ እንታይ ትደሊ ኣብዚ እንድሕር ኢልካ stop enrichment ኒኩለር ከተማ ዕብላ ኣይደልይዋን እዮም ዘለዉ 1/6% of uranium stockpile ከምኡ ድማ ነቲ 60 ሚእታዊት ናቲ ዩራኒየም ስቶክፓይል ኣኪቦሞ ዘለዉ ኣረክብዎ ሊሚት ሚሳይል ኬፓቢሊቲስ እዚ ሕጂ ብእስራኤል ተደፊኣ ዝመፀት እያ ዝኾነ ናይ ሚሳይላትኩም ዓቕሚ ደረት ክገብሩ ኣለኩም ስለዚ ገሊኡ ተኣልይዎ ከም ዘለዎም and support for armed groups ነቶም ዕጡቃት ሓይልታት ድማ ድጋፍ ትገብርዎ ዘለኹም ገደፉ ይብሎም ኣለዉ ስለዚ ብወገን ኢራን ክንሪኦ ከለና ድማ ነቲ ኒኩላር ቶክስ ጥራይ ክትዘራረብ ትደሊ ኖ ኔጎሲዬሽን ኦፍ ሚሳይልስ ኣብ ሚሳይላት ጉዳይ ንዓኹም ዝምልከት ኣይኮነን ኣብ ዞባዊ ኩነታት እውን ንዓኻትኩም ዝምልከት ኣይኮነን ዝብል ረቋሒ ኢና ንርኢ ዘለና ስለዚ እቲ ኩነታት ከምዚ ጠልጠሊሉሉ ኣብ ዘሎ ኢና ንርኢ ዘለና ሕጂ እዚ ናይ ኢራን ናይ ኣሜሪካን ዓበይ ፅልዋ ክህልዎ ይንዓና ንዞባና ምክንያቱ ሑቲ ዝበሃል ኣብ ፊትና ኣሎ ኢራን ተታሪማ ውግእ ክጅምር ምዃኑ ፍሉጥ እዩ እስራኤል ዝበሃል ድማ ነቲ ናይ ሑቲ ኩነታት ተረኺቡ ናብ ሶማሊላንድ ክመፅእ እዩ ናይ ኢማራት ኩነታት ኣሎ ናይ ስዑድያ ኩነታት ኣሎ ናይ ካልኦት ኩነታት ኣሎ ስለዚ ንከባቢና ብቐሊሉ ክፀልዎ ዝኽእል ቦታ እዩ ምስ ብልፅግና ምስ ኢማራትን ምስ እስራኤል ሕግብግብ ዝብሎ ዘሎ ኣብ ግምት ኢኻ እዚ ንሕና ኣብቲ ዝቐረበ ድራማ ናይዚ ፖለቲካ ክንፅሎ ንኽእል ሃገር ምዃንና ምግንዛብ የድሊ ቁሩብ ካብኡ ፍልይ ኢልና ካልእ ናብቲ ዓበይቲ ሓይልታት ዝኸድዎ ዘለዉ እንተሪኣና ድማ ነዚ ይመስል are arriving in Brussels at this hour, gearing up to discuss their new mission, Arctic Sentry. The NATO chief, Mark Rutte, will be chairing the talks as the alliance puts plans in place to boost its military presence in the far north. The deployment is an effort to smooth over a recent rift between the US and other NATO allies over Donald Trump's plans to annex Greenland. Germany's ከም ትሪእዎም ዘለኹም ኔቶ ይራኸባሉ ኩሉ ግዜ ንዶናልድ ትራምፕ ኣጀንዳ ሂቦም ስለ ዘሎ እዚ ድማ ናይ ዶናልድ ትራምፕ ልኡኽ ስለ ዝኾነ ናይቲ ኔቶ መራሒ ማለት እዩ ነቶም ኤውሮጳ ካብ ኩሉ ጉዳያቶም ኣውፅኡ ሕጂ ድማ ነቲ ናይ ዳርጋ ንዩክሬን ዝበሃል ቁሩብ እናተዘሓሓለ ናበይ ቀንዲ ኣጀንዳ ክኸውን ኣሎ እዚ ኣርክቲክ ሚሽን ኣርክቲክ ማለት ድማ ቻይናን ራሽያን ይመፁን ኣሎ እታ ግሪንላንድ ንኸይትውሰድ ኣሜሪካን ዶናልድ ትራምፕ ንኸይወስዳ ንዑ ንምሕጓስ መዓት ባጀት መዓት ወታደራዊ ዓቕምናቶም ናብቲ ግሪንላንድ ክዋፈር ኣለዎ ዝብል እዩ ኮይኑ ተሪፉ ግን ዶናልድ ትራምፕ ዕድል ተረኺቡ ክገድፋ ከም ዘይኮነ ፍሉጥ እዩ ብዙሕ ፀጋታት ኣለዋ ስትራቴጂካዊ ኣገዳስነት ኣለዋ ስለዚ ኣይክተርፋን እዩ እዚ ኮይኑ በቲ ኔቶ በዚ ኣንፃር ራሽያን ኣንፃር ኩላቶም ወላቶም መራሕቲ ናይ ኔቶ ወላ ቶም መራሕቲ ናይ ምክልኻል ናይ ጀርመን ናይ ካልእን ሓይልና ናብ ግሪንላንድ ሞር ከነሕይል ኣለና ዝብል ዘረባ ኢና ንሰምዕ ዘለና ግን ኤውሮጳ ብከምዚ ኣካይዳ ክወፅዎ ድዮም እቲ መንገዲ ኣደነው በት ወት ዊ ሲ ኩሉ ዝከኣሎም ይገብሩ ኣለዉ ናብቲ ቦታ ኤውሮጳ ግን ካልእ መንገዲ እውን ክሕዙ ይፍትኑ ኣለዉ The Ukraine war is turning more dangerous. Russia is pushing forward on the battlefield, squeezing Ukraine across a stretched and brutalized front. Yet the most important moves are perhaps not happening on the battlefield. European powers are moving back toward direct engagement with Russian President Vladimir Putin, a step that could be seen as legitimizing Moscow even as the war is still raging. We begin first with the battlefield developments. ሕጂ ኤውሮጳ እታ ዝበለፀት ዛ ናይ ፈረንሳ ዝነግርዎም ዘለውን ተገበሩ እዩ ቀጥታ ምስ ራሻ ክዘራረቡ እንተጀሚሮም ፀገሞም ክፍታሕ ይኽእል እዩ but it's going to be very difficult ቀጥታ ንክዘራረቡ ምክንያቱ ኣሜሪካ ነቲ ቀጥታዊ ዝርርብ ኣይደልዮን እያ ራሻ ክንዘራረብ ምሳኹም ንደሊ ኢና ኢሎሞ እንተኾነ እቲ ኤውሮጳ ክውስን ስለ ዘይክእል ፀገምናቱ ገና ጠጠው ብላ ኣሎ ዩክሬን ድማ ከምዛ ትሪእዎ ዘለኹም እቲ ብድሆታት ናታ መመሊሱ እናሓየለ ይኸይድ ኣሎ እቲ ኩናት ገፃቱ እናቐየረ እናበርትዐ ሞር ሓደገኛ እናኾነ ይኸይድ ኣሎ ዝኾነ ኤውሮጳ ከምዚ ክርፍስ ከም ዘላ ጥራይና ንግንዘብ ዘለና እቲ ጉዳይ ድማ ኣብ ኢዶም እዩ ዘሎ ምስ ራሽያ ብቐጥታ ከዘራረቡ ተኽኢሎም ክፍታሕ ክእል እዩ ምናልባት ነዚ ክውስንሉ ዝኽእሉ ሓንቲ ዋዕላ ገይሮም ኣለዉ ብኣ ጌርና ናብቲ ናብ ኢኮኖሚ ክንሰግር ኢና
are meeting today to discuss ways to boost competitiveness so the bloc can keep up with economic rivals like the US and China. The meeting, held at the 16th century Oldenbeesten Castle in Belgium, is expected to focus on how to lay the path for European independence. Now, this comes as the European Union faces pressure from the US, China and Russia on a variety of different issues, prompting a rethink of Europe's approach to diplomacy and to trade. Here's a look at some of the challenges the EU leaders could well be discussing today. This factory in Estonia is producing rare earth manganese. ሕጂ እንታዩ ኤሮጳ ብዛዕባ ሉላውነታ ዲስካስ ክትገብር ጀሚራ ኣላ ምክንያቱ ራሽያ በቲ ትስሕቦም ኣሜሪካ በቲ ትጉጥጦምን ትዘብጦምን ቻይና በቲ ስኩዊስ ትገብሮም ኣብ መንጎ ተቐርቂሮም ኣለው እንታይ እዩ ናትና ዕላማ ናበይ ገፅና ንኽድ ገሊኦም ናብ ኣሜሪካ ንፀጋዕ ይብሉ ገሊኦም ካብ ኣሜሪካ ናፃ ንኹን ኣሜሪካ ክትውሕጠናን ክተጥፋና ነደል ዘላ ስለዚ ኤሮጳ ፖዚሽን ናቶም ክንፅር ኣይከኣለን ስለዚ ብቁጠባ ይኹን ብዲፈን ብምክልኻል ይኹን ብቴክኖሎጂ ይኹን ኣበይ ቦታና ንዝብል ሓደ ዓብይ ምይይጥ ተካሂዱ ይፍትኑ ኣለዉ ቢካዝ ኤቭሪ ሴክተር እቲ ንሳቶም ቀደም ዝመልክዎ ይኹን ዋላ ሕጂ ኩሉ እናተመንጠሎምን እናተኣልዮምን ይኸይድ ኣሎ ኤሮጳ ድማ ኣብ ኣገዳሲ መድረኽ ይርከቡ እዚ ጉዳይ እዚ ቀንዲ ከዋፃእ ዝኽእል መብዛሕትኡ ህዝቢ ዓለም እውን ዝደልዩ ኤሮጳ ስትራቴጂክ ኦቶኖሚ ናታ ሉላዊ ምርጫታትን መንገድን ክትሕንፀፅ ተደልያ ካብ ኣሜሪካ ወፃኢ ካብ ራሽያ ወፃኢ ካብ ቻይና ወፃኢ ንኤሮጳ ዘማእከለ ክትገብር እንትደሊ ዝብሉ ኤሮጳውያን ብዙሓት እዮም ግን እቲ ኢሊት ናይ ኤሮጳ ብናይ ኣሜሪካ ቫይረስ ተለኽፈ ስለዝኾነ ካብ ኣሜሪካ ወፃኢ ክሓስብ ኣይክእልኒ ወልፍኻ ስለዝኾነ እሱ እዚ ማሪዮ ድራጊ ቅድሚ ሕጂ ሓደ መፅሓቲ ሂብዎም ነይሩ ኤሮጳ ብዓለም ደረጃ ተወዳዳሪ ክኸውን እንተኮይኑ ክሳብ 800 ቢልዮን ኢንቨስት ክገብር ኣለዎ ኩሉ እዚ ቢሮክራሲ ናቱ እዚ ሬድ ቴፕ ዝበሃል ናቱ ዝኾነ ነገር ንክትገብር መዓት ረቋሒታት ዘለዎ ንሱ ቀቲሉ ተወዳዳሪ ዝኾነ ቴክኖሎጂን ናይ ቢዝነስ ሴት ኣፕ ናይ አንተርፕረነርስ ስታርትኣፕ ዝኸውን ቦታ ክፈጥር ክኽእል ኣለዎ ነቲ ዕዳጋ ኤሮጳ ድማ ሃርሞናይዝ ሓንቲ ክገብሮ ኣለዎ ኢሉ ነዊሕ ፀብፃብ ሂቦም ግን ነቲ ዝተዋህቦም ፀብፃብ እውን ከተግብርዎ ይከኣሉን ኤሮጳ ብጀካ ዘረባን ሕጊ ምውፃእን ካልእ ነገር ክገብሩ ዘይክእሉ እዮም ናበሉ ዝዋራ ዘይብሎም ኣሜሪካ ይኹን ካልእ ዓለም ካብ ዜሮ ተበጊሶም ኣይኮኑን ምክንያቱ ንረብሖም እውን ቅልጡፍ ዝኾነ ስጉምቲ ክገብሩ ስለዘይተራዩ እዚ ሕጂ ዝገብርዎ ዘሎ ምናልባት ነጥበ መቐይሮ ክኾኖም ክእል ግን ነታ ኡርሱላ ቫንደርላይን ሒዝካ ከምኡ ነታ ካያ ካላስ ትበሃል ሒዝካ ከቢድ ዝኾነ ነገር ንክትገብር ኣብ ኩሉ ድማ ድሕሪት ኣትሪፎዎም ዘሎ ንሱ ይብሉ ኣሎ ሕጂ እዚ ናይ ኤሮጳን ናይ ዓለማትን ንርኢ ፀኒና በት ንዓና ዘገድሰና ምናልባት ብግለይ ንደቅና ብፍላይ ንደቅና ንኣሽቱ ዘለኹም ድማ እዚኣ ንዓኹም እያ The deal was simple. You study hard, you get a degree, you land an entry-level job, and you climb up the ranks. That first job you get, the first entry-level job, was the bottom rung of the ladder. But now it turns out that that rung may be disappearing. And tonight we'll discuss why. Are entry-level jobs vanishing slowly? Is AI the villain? Or is a bigger shift happening in the job market? We'll discuss all of that and we'll መቸም እዛ ዜና እዚኣ ዘይትምልከቶ ሰብ ኩሉ ይክእልኒ ምናልባት ንዓኻ እንተ ዘይተመልኪታትካ ንወድኻ ንጓልካ ሲሪየስ ትምልከቶ ጉዳይ እያ ኢዝ ኤአይ ኪሊንግ ኢንትሪ ሌቨል ጆብስ ሰብ ኮሌጅ ከይዱ ብፍላይ ዩኒቨርሲቲ ከይዱ ተማሂሩ ምስ ወደአ ኢንትሪ ሌቨል ናይ መጀመርያ ኣብቲ ኮርፖሬት ናብቲ ስራሕ ዓለም ትኣትወሉ ስራሕ ኣሎ እዚ ስራሕ እዚ ሎሚ ካባኻ ንላዕሊ ዩኒቨርሲቲ ዘየድልዮ ኤአይ ክወስዶ ጀሚሩ ኣሎ ኣብ ኩሉ ዓውዲ ድማ ቀደምሲ ከምዚ ተኮይኑ ጥራይ ይበሃል ነይሩ ሎሚ ወላት ዝኸበደ ዝበሃል ብፍላይ ሓደ ሰብ ኣሎ ኣብዚ ደርጋ ንሰባት ክድህል ኢሉ ተፈጢሩ ግን ተሓቂኻ ምስምዑ ሰሚዕካ ካብ ብሕጂ ሕሳብካ ምግባር ኣገዳሲ እዩ ኢለን ማስክ ለንቀነ ሓደ ንኩሉ ዘሰንበደ ዘረባ ተዛሪቡ ኣሎ what did he say let me find that one for you ምክንያቱ I think we need to learn from this ፅባንጎ ዋይ ከይመፅእ ከሎ ኮለ ጌና ነቲ ኩነታት ኣንቢብካዮ ምፅናሕ ኣገዳሲ እዩ ንዓኻ ሎምን ንፅባሕን እሱ እቲ ዝበለፀ ምርጫ ክኾነ ተኽእል እዩ I'm just downloading ta video ይወርዳ ኣለኹ ሕጂ ና ክበኩም እየ yeah here we go this is it things will move maybe even by the end of this year to where you don't even bother doing coding the AI just creates the binary directly and the AI can create a much more efficient binary than can be done by any compiler. So just say create optimized binary. So እንታይ ይብላ ኣሎ ዋላ ፕሮግራመርስ ከድሊ ይኮኑን እዩ ዝብል ዘሎ መወዳእታ ናይዚ 2026 ለንቀነ ዝገበራ እዛ ቪድዮ እዚኣ ኣብዚ መወዳእታ ናይዚ ዓመሲ ፕሮግራመርስ ማለት አይቲ ተማሃሮ ፕሮግራሚንግ ተማሃሮ ፓይተን ዶ ገለመለዶ ገለዶ ይበሃል ነይሩ ዝበለፀ ስራሕ ድማ ይመስል ነይሩ ዋላ ፕሮግራመርስ እውን ከድሊ ይኮኑን እዩ ዝብል ዘሎ
እቲ AI ባዕሉ ፕሮግራም ክገብር ይኽእል እዩ ምናልባት 10 ሰብ ወይ እውን 20 ሰብ ፕሮግራም ክገብርዎ ዝኽእሉ እቲ AI ይገብሮ 2 ሰባት ወይ 3 ሰባት ግን ነቲ ነገራት ከስተኻኽሉ ዝኽእሉ ሰባት ከድልዩ ይኽእሉ ይብል ኣሎ ሰብ እንታይ ክሰርሕ እዩ I don't know ሰብ እንታይ ክሰርሕ ከም ዝኽእል ኣይፈልጥን እየ ምኽሪ ጥራይ ክበኩም ዝኽእል ምክንያቱ ኣብዚ ከም ትሪእዎ ዘለኹም ክንደይ ሰብ ስራሕ ካብ ስራሕ ይግለፍ ከም ዘሎ ኣብዚ እንታይ ይብላ ኣሎ ዳርጋ postings of entry level jobs ኣብ ኣሜሪካ ድሕሪ ካብ ኮሌጅ ውፅእ ምስ በልካ ክትረኽቦም ትኽእል ዝነበሩ ስራሕ 35% ዲክላይን ገይሮም ዳርጋ ብሓደ ርብዒ ብሓደ ስልሲት ጎዲሎም ከም ዘለው እዩ ዝንገር ዘሎ እዚ ነቲ ቴክኖሎጂ እናበልዖ ይኸይድ ኣሎ ነቲ ስራሓት ካብ ብሕጂ ሕሳብካ እንተገበርካ ድማ ዝበለፀ ምዃኑ እዩ ዝንገር ዘሎ እዛ ምኽሪ እዚኣ ጥራይ ንደቁኹም ንገርዎም ትኻልእ ኣነ ሓንቲ ክሕግዘኩም ኣይክእልኒ ኣብዚኣ Important things I would advise is, for example, if I were a student today, the first thing I would do is to learn AI. How do I learn to interact with ChatGPT? How do I learn to interact with Gemini Pro? And how do I learn to interact with Grok? And these... እዚ ትሪእዎ ዘለኹም ጄሰን ዝበሃል ናይቲ ኤንቪዲያ ዝበሃል ነቲ AI ዝበሃል ዝመርሖ ዘሎ በቲ ቴክኖሎጂ እዚ እዩ ሓደ ካብኣቶም እዩ ስለዚ ተምሃራይ እንተለኻ ሓንቲ ምኽሪ ጥራይ ክበኩም ዝኽእል ካልእ ነቲ ዓለም ክትቀይርዎ ይትኽእሉን ኢኹም ብዘየገድስ እንታይ ትምሃር ኣለኻ ምስ AI ዘለካ ርክብ ምስ AI ዘለካ ምትእስሳር ክዓቢ ኣለዎ ነዚ AI ዝበሃል ብኸመይ ትጥቀመሉ ክትፈልጥ ኣለካ ስለዚ ኣብኡ እንተነፊዕካ ዕድል ኣለካ ብከዝ እቲ AI ከም ካልእ ቴክኖሎጂ ኣውቲስት ኣይደሊ እዩ ሰብ እዩ ነቲ AI ፕሮምፕት ክገብሮ ዝኽእል ዘድሊ ሓበሬታ ክቦ ዝኽእል መጠን ፅቡቅ ሓበሬታ ዛብካዮ መጠኑ ድማ ፅቡቅ ውፅኢት ይበካ ሳክት ከም ጉግል ትጥቀመሉ ተለካ ድማ ሕማቅ ሓበሬታ ትረክብ ስለዚ ኣብኡ ዝያዳ ሰብ ክነፍዕ ከም ዘለዎ እዩ ዝነግረኩም ዘሎ ንደቁኹም ንኣሕዋትኩም ነቶም ንኣሹ ንገርዎም እንተሰሚዖም ማነ ኩሉ ግዜ ከም ዝብል ዋላ ንደቀይኩም እየ ዝብል ግን ቀሊል ኣይኮነን ነዚ ነገር ክርድዎ ከምዚ ንዓና ዝርዳእና ከይርድኦም ይኽእል እዩ ኣነ ግን ሓበሬታ ክበኩም እየ ሕጂ ናብቲ ፖለቲካዊ ዕግርግር ፖለቲካዊ ምንቅስቃስ ናይ ዞባና ክመለስ ኢና Satellite images appearing to show a large training facility in Ethiopia reportedly used by Sudan's paramilitary rapid support forces. The images released by the Reuters news agency show a camp roughly 30 kilometers from the Sudanese border, carved out of a forested area in western Ethiopia's Benishangul Gumuz region. The news agency says construction activity began early last year and intensified in October. Images show hundreds of tents, heavy vehicles, and newly cleared ground. And security sources who say the camp is being used to ሓደ ካብቲ ንማዕከና ዜና ናይ ዓለም ኣመና ዝግብኦ እውን እንተኾነ ዓብይ ቆላሕታ ረኺቡ ዘሎ ጉዳይ እዚ ናይ ሳተላይት ኢሜጅስ ብሮይተርስ ዝወፀ እዩ ስርዓት ብልፅግና እንታይ ክብል እዩ ዝረአ ዘሎ ናይ ወርቂ ዕደና ኣብቲ ከባቢ ኢትዮጵያ ተካይዶ ዘለያ ፌክ ኒውስ እዩ ዝግበር ዘሎ ንመን እዮም ክቆሽሹ ብከምዚ እዚ ጉዳይ እዚ ሲሪየስሊ ንኢትዮጵያ ኣብ ከቢድ ዓዘቕትን ሽግርን ሸሚምዎ ከም ዘሎን ዲፕሎማሲያዊ ይኹን ፖለቲካዊ ፀቕጣ ኣብ ልዕሊ እቲ ስርዓት ድማ እናገደደን እናበርትዐን ይመፅእ ኣሎ ዳርጋ እቲ ሜይንስትሪም ሚድያ ድማ ብኩሉ መንገዲ ፅቡቅ ዝኾነ ቆላሕታ ሂብዎ ኣሎ ምናልባት እቲ ዝበዝሐ ሰብ ዝበዛሕና ዘይሰማዕናዮ ጉዳይ ናይ ዜና ግን ኣብ ዘለኩም ስምዕዎ ኢትዮጵያውያን በዓሎም ነቲ ጉዳይ ከቃልዕዎ ወሲኾም ጀሚሮም ኣለዉ ያወጣው ዘገባ በጣም የሚያስደነግጥ ነው ወንድማገኝ ኦፍ ኮርስ ኢትዮጵያ በሆነ መንገድ እጇ እንዳለበት ይገመት ነበር ነገር ግን በዚህ መልኩ እጇ ይነከራል ብሎ መጠበቅ ግን በጣም አሳዛኝም አሳፋሪም ነው የሚሆነው ለምን ከተባለ አንደኛ ከሱዳን ጋር በጣም ሰፊ ድንበር እንጋራለን ሁለተኛ ኢትዮጵያ ከፌደራሉ የሱዳን መንግስት ወይ ህጋዊ እውቅና ካለው መንግስት ሳይሆን ከአማጺ ኃይል ጋር ነው የተባበ እዚ ኢትዮጵያ ዓቢ ውርደት ተሰክም ዝኣክል ጭብጥ ዘለዎ ውርደት ደሰክም ንኢትዮጵያ ድማ ምስ እንተኾነ ከማን ኮይኑ ተሪፍስ ምስ ጎረቤት ሃገርካ ምስ መንግስቲ ዳ ክሰርሕ ትኽእል እምበር መንግስቲ ክፍንቅል ንዝደሊ እሞኻ ብዙሕ ስትራቴጂካዊ ምትእስሳር ዘለካ ንሓዋሩ ዘይርሳዕ በደል እዩ እቲ ብልፅግና ወፊሩሉ ዘሎ ኣጀንዳ እታ ንዓይ ተገረመትኒ ግን ኣብዚ ኣላ ጽምሂላ ክብላ እዩ በጣም አሳፋሪ ነገር ነው ከነገና ደግሞ አንዳንድ ጊዜ ስትሰለፍ ያው የኃይል ሚዛን ተለካለ የቱ ጋር መቆም አለብኝ ለሀገር ጥቅም ብሔራዊ ጥቅምና በሚል አንዳንድ ነገሮች እንኳን ቢገባ ግን የትኛው ጋር ከማን ጋር በምን መንገድ መቆም አለብኝ የሚለው ነገር መታሰብ ያለበት ጉዳይ ነው አሁን እኔ እንደምረዳው ኢትዮጵያ መንግስት በራሱ ፈቃድ ወይም ግንዛቤ ሳይሆን ያው ከፋዮቹ እያዘዙት ነው በየሰሩት አካላት ገንዘቡን ብቻ ሳይሆን እንግዲህ የሚሊቴሩንም የሁሉንም ነገር ትእዛዝ ሰጪዎች እነሱ መሆናቸው በተደጋጋሚ እየተነገረ ነው አሁንም እየተዋጋን ያለ ነው የሌላ ሀገር ጦርነት ነው ወንድማገኝ የምታስታውስ ከሆነ የኢትዮጵያ ወጣቶች እየተመለመሉ ራሽያ ሄደው ከዩክሬን ጋር እየተዋጉ ነው ሕጂ እንታይ ዝብል ዘላ ኣብዚያ ከም ፀሓይ ስለዘይ ካልፅን ኢለ ከምፃልኩም እየ መጀመርያ
እዚ ዝግበር ዘሎ ውሳኔ ህዝቢ ኢትዮጵያ ወይ እውን ኢትዮጵያ ከም ሃገር ክትረብሓሉ ስለ ትኽእል ኣይኮነን ሃገራዊ ረብሓ ስለ ዘለዎ ኣይኮነን ናይ ሱዳን ታሕብትን ምባል ወይ እውን ሱዳን ብዛዕባ መሰሪዕ ከምቲ ማሕደር ምግባር ንኢትዮጵያ ረብሓ ኣይኮነን ኢትዮጵያ ሱዳን ዝበሃል ሓያል ሃገር ተኮይኑዋ እንተኮይኑ ካብ ኢትዮጵያ ብዙሕ ነገር እዩ ዝደሊ ስለዚ ፅቡቅ ንግድን ሽርክነትን ክገብሩ ዝኽእሉ ነበሩ እዮም ግን ምስ ሓደ ነቲ ሃገር ዝብትን ዘሎ ዝዕኒ ዘሎ ሓይሊ ክሰርሕ ምጅማራ ድሌታ ዘይኮነ ድሌት ኢማራት እዩ ብኢማራት ተገዚኣ ጽኒሕ ኢሎም ክትሪእዎም ኢኹም ንእሽተይ ሃገር ከምዚ ገይራ ክትፃወተልናሲ ክሳዕ ክንደይና ወሪድና ዘለና እዮም ዝብሉ ዘለው ብዙሓት ኢትዮጵያውያን ዝብልዎ ዘለው እዮም ቀፂሎም ድማ ኢትዮጵያውያን እዚ ማዓስከር እዚ ብዚ ንሪኦ ዘለና ሓደ ካብቲ ምዕራባዊ ሚድያ ከምቲ ዝድለ ዘይጠቕሰሉ ዘሎ ይብሉ ኣለው እዚ ማዓስከር እዚ ኢትዮጵያ ነዚ ማዓስከር እንዳዓ መሰሪዕ ሰራዊት ከሰልጥነሉ ወይ እውን ወታደራት ከዳልወሉ ጥራይ ኣይኮነት ሂባቶ ዘላ እንታይ ዳ ኢትዮጵያውያን እዮም ቶም ሰራዊት ኣብኡ ዝምልመሉ እሞ ኢትዮጵያውያን ሰራዊት ተዓሊሞም ኣብዚ ቦታ እዚ ይሽየጡ ናብ ካልእ ኩናት ነዋግኡ ልክዕ ከምቲ ንዩኤን ሰራዊት ንሰድድ ኢና ኢሎም ድራማ ዝገብርዎ ኣብዚ ድማ ሰራዊት መንእሰይ ናይቲ ሃገር ኣኪቦም ገፊፎም ኣብ ዓሊሞም ንዳዓ መሰሪዕ ሂብዎ ኢማራት ኣብ ኢትዮጵያ ብዙሕ ገንዘብ ኢንቨስት ትገብር ዘላ ንኣቢ ድማ ቤላ ሒዛቶ ዘላ ድማ ካልእ ነገር ኣይኮነን 130 ሚልዮን 120 ሚልዮን ሰፊዕ ዕዳጋ ስለ ዘለዎ ይኮኑ እንታይ ዳ ዳርጋ 100 ሚልዮን ካብቲ 100 ገለን ዝብልዎ ዘሎ ድኻ ህዝቢ እዩ ድኻ ህዝቢ እንታይ ስራሕ የብሉ መጻኢ የብሉ ስለዚ ብብዝሒ እዮም ዝውለዱ ካብኣቶም ገፊፍካ ዲኻ ብደሞዝ ኣሽክዕካ ዲኻ ንሓዋር ወታደራት ክትገብር ትኽእል ኢኻ ንሓዋር ኣሚን ናይ ብልፅግና መራሒኦም ከም ጀሃራ 10 ግዜ ኣብቲ ፓርላማ ዝተዛረበሉ ኢትዮጵያ 10 ዓመት ወታደራት ናገበርካ ክትዋጋእ ትኽእል ኢኻ ጀሃራ ይንዑ ሰብ ልክዕ ከምዚ ኖርማል ክትጥቀመሉ ትኽእል ጥይት እዩ ሰብ ምክንያቱ በቲ ክውለድ እዮም በቲ ትጥቀም ዝዓይነት እዩ ስለዚ ኢማራት ካልኩሌሽን ናታ ንኣቢ ክሳብ መወዳእታ ክትዋጋኣሉ እያ ዋላ እስራኤል እውን ነዚ ኣቢ ትመፁ ዘላ ዋላ ኣሜሪካ እውን ኩሎም ይፈልጡ እዮም ኢትዮጵያ ፍሉይ ፀጋታት ስለ ዘለዋ ይኮነ ሰብ ናታ ድኻ ስለ ዝኾነ ንኻልእ ኣጀንዳ ክንጥቀመሉ ንኽእል ኢና ንኩሉ ዓይነት ናይ ውግእ ኣጀንዳታት ናትና ከም ሽፋን ክንጥቀመሉ ንኽእል ኢና ዋላ ብግልፂ እንተዘይሓበርና እቲ ፕራይም ሚኒስተር ብነፍሱ እንታይ ኢሉ ኣብ ናይ ኒውዮርከር ኢንተርቪው ዝገበሮ ንኣሜሪካ ክዋጋኣላን ክሞተላ ንኽእል እየ ዝበለ ሰብ እዩ ስለዚ ኣሜሪካ ማለት እቲ ቀደም ኣሜሪካ ስለ ትሕግዞም ዝነበረት ሎሚ ካብ ኣሜሪካ ንላዕሊ ኢማራት እያ ንዑ ኣቦ ዳርጋ ሓወይ ዝብሎ ነታ ኣድዩ ድማ ኣደይ ዝብላ ኢሎሞ ስለዚ በዚ ኮይኑ በቲ እቶም ክብሪ ካብ ኢማራት ዝግባኣና እኳ ንሕና ኢና ኣወል እንታይ ኢልና ነዚ መሓመድ ቢን ዛይድ ከም ወዳ ከፍኪባ ዘዕብየቶ ኤርትራዊት ሓፍትና ወይ ንዑሲ ከብኪባ ዘዕብየቶ ሰራሕተኛ ኮይና ኤርትራዊት እያ ነይራ ስለዚ ኣብ ኤርትራሲ ፅቡቅ ስእሊ ክህልዎም ተገበ ግን ኣብ ሱዳን ሚልዮናት ዝቐትል ዘሎ ሕጂ ናይ ኤርትራ ዘዕብየኒ ኢሉ ክዝክረና ኢልና ይንፅበን ኢና ስለዚ እዚኣ ዘረባ እዚኣ ሰሚዕና ክንሰግር ኢና ምክንያቱ ኣቢ ክንምንታይ ኣብ ሽግር ወዲቑ ከም ዘሎ እዚ ኩሉ ዝግበር ዘሎ በዛ ናይ ሱዳን ኢና ክንርድኦ ንኽእል ዝበልኩም ድማ ኣቦ እዩ ስምዖ ኣብዚ Directorate Conflict Insights Group, a firm specializing in conflict analysis in the Horn of Africa. And he joins us now from Nairobi. Thank you so much for joining us. Well, what are you making of all this? Well, I think it shows that the war in Sudan is not going to stop anytime soon. This is at least the fourth country that is serving as a hub for the Rapid Support Forces that is a neighbor of Sudan. And this report is some of the most damning evidence that we've seen publicly and proof that Ethiopia is now involved in supporting and hosting Rapid Support Forces bases that is supported and built by the United Arab Emirates. Exactly. እዚ ብዙሓት ሰባት ዝብልዎ ዘሎ እዩ እዚ ኩናት እዚ ብቐሊሉ ክውዳእ ከም ዘይኮነን ኩናት ናይ ሱዳን ንምንዋሕ ብዙሓት ሃገራት ወፊረን ከም ዘለዋን ኢትዮጵያ ድማ ሕጂ ዝተጋለፀት ትሳተፍ ዘላ ኣይኮነት ሕጂ እያ ትጋለፅ ዘላ ሕጂ እቲ ጉዳድ ይወፅእ ዘሎ እምበር ንነዊሕ እዋን ኣብቲ ኩናት ትሳተፍ ነበረት እያ ወርቂ ኣብ ምስግጋር ድዩ ሰራዊት ዕጡቃት ንምስጋር ድዩ ብረት ንምስግጋር ድዩ ንብዙሕ ነገር ትጠቅም መንገዲት ኮይና ነይራ እያ ስለዚ ሕጂ ብግልፂ ክርከብ ስለ ዝተኻለይ ሓንቲ ፅሕፍቲ ዝረኣኽዋሲ ብሙልአን እቲ ንዳዕ መሰሪዕ ዝሕግዛ ዘለዋ ሃገራት ብሙልአን ከመይ ዝበል ሃገራት እየን ኢሎመን ንክሞታ ንሽተይ ተሪፍዎን ዘሎ ወይ ንክብተና ንሽተይ ተሪፍዎን ዘሎ ስለምንታይ ከም ኮይኑ ኢማራት ምስ መን ትሰርሕ ንክመውዝ ዝደሊ ስርዓት ጥራያ ትሕዝ ውድቀቱ ቀሪቡ ዘሎ ስርዓት ንዑያ ትሕዝ ኣብ ኢትዮጵያ እንድሕር ከይድካ ኣብ 6-7 ቦታታት ኩናት ኣለዎት ሃገር ስለዚ ብልፅግና ኣብ ስልጣን ዝቕፅል ዘሎ ትእንኮ ምርጫ ወይ እውን ዕድል ሂብዎ ዘሎ ንሱ እዩ ካልእ ነገር የለን
أب كينيا قدفو كينيا is relatively stable Somalia yes almost ما عاد أجمع زلوايا ولا واحد تسفان تلوا دبوب السودان أفسون كوف زل هاجري ما يقدر فحك بالقريب زلي تشاد زجدة أفسون كوف زلي سنترال أفريكان ريبابليك زجدة لعلن عرقيت كان ليبيا زجدة سلازي تا إمارات تأتوهم هاجرات فحبتني لهم زلوا ليبيا دماكم يعني را سلازي خمسين هاجرات أب هاجر كاتيا إمارات كتحوية كذا يكونه زي وص سريع كذا خيم كذا قاليس كات عريو زي تخل فيروسات تولكا زي دما نمكفاءات يكونه نتين الساز قبرته بتشبوت مريو زلنا حجر دحر حجر تفتشكا أتي ترغب حبريتا معيز مثلا سلازي أزو كنتات زي أستوعي لسب كله كريون كم مهارلون زقباي بالله موداتا نتكونتات نبي قصي خي كم زلو نبي تبيان ملس كلل دبرة حبورات قد مزيا جن زيا ملس كتب الناس لا تخل نزيا تراي نسمع حج تعليم RSF تنقد الله زبل صاب سعبو صعبينات كم زهلوا تنقيقاله أبو ومبر كوميتي قدات وصاي بايتو أمريكا زخنا سيناتر جيمريش إثيوبيا مثل السودان وجل عطو حيلتات كل طفدقف RSF متسسار زلوم تواقعتي تسلطنا له مدبر كم زلوا زقلص ناي رويترز مرمراو صاب سعبو كبير صعبينات كسعب كم زغلات تنقيقولو سيناتر ريش أب محبراو مراقبوتات أبزوتو مجلسي أب إثيوبيا بحبرات عرب إمارات زونن نعمت أنياتات RSF زسلطن مأخل كم زلون بمنقد سومالي لاند زحلف نايك قرب مسمرات كهلوا كم زغلن بزوتو زلو صبصبات أزي تشاغيل اللوخوك بالجاليزو السيناتر أمريكا وسيخو دما إذا سقوم تزينة تكونتات زقاد المخانو بمتكاس نتي RSF زتبهالو جوجله كم نايوت أقبرش برا ودب نمم مدابن أب العلتهم نعوز رقفو زباو حيلتات سعبينات نمم توسخ مخنيات كم زخونه جاليزولو إذا حسبات زمت رويترز زوجو مرمراو صاب سعبو إثيوبيا بمعراب كفال هاجر كل البينشانغول جوموز تقادو بسودان مس RSF مستسسار زلوم تواقعت السلطنلو مدبر تأنقدالا كاب زبل صاب تبقيسيو صاب نستفراليو دبلوماسياتاتن سبا سلطان صتان منغستن كمون تنتنا مثل ساتلايت بمتقاس اتمدبر ابا سودان زكاير زلو كوينات حدشتي عصوبات كمل كم زغلا ملكيتولو سبا سلطان إثيوبيا جن بزعبازي كساب حج وقعوا من لا شهابون كم صاب رويترز انت خوينو لعلواي بعل سلطان إثيوبيا حويسو استفراليو منجتات حبرات عرب إمارات سنة مدبر نمهنات غنزباو دقفن لوجستيكا وحاجزن كم ذهبت تقلصلو رويترز جن تصادفو إمارات بناصع أكل كرغاز كم زي سلازي أبز قداي زي كم نريو زلنا انتاي زبحال زلو دي زبوتا زي معسكر ترايدي كونه إثيوبياويان دسلفولو إثيوبياويان لما ببزحي أبز عسكيركا نتدع مسارع نحوار قصل كم زخل نمقبار سلوزخونه زلع على تصادفنا علم كنا علم كبريو نزلنا قبر خلو تبلتقنا بخال شكعو ويون من قد غيروا ده خيط صبيه no I think there is something seriously wrong with this regime زي سرعات زي هذا نايب حكي صقم كم زلون رلنا كابوتيو أب كل الأمحراز كايز الله خاصمه ክልል ደብረ ታቦር 13 ሰዓታትን የፈጀው ውጊያ ሲያከናውኑ መዋላቸውን የፋኖ ኃይሎች ገለጹ። የብልጽግናው መንግስት በከተማዋና በዙሪያዋ በርካታ የድሮን ድብደባዎችን መፈጸሙም ተነግሯል። በባህር ዳር አቅራቢያ ባሉ ቦታዎች ደግሞ የተኩስ ልውውጥ ስለመከናወኑና የሰራዊት ስምሪቱም ስለመቀጠሉም ተገልጿል። አሁንም ከተለያዩ የሀገሪቱ አካባቢዎች ወደ ሰሜን ኢትዮጵያ የሚደረገው የጦር መሳሪያና ወታደር የማጓጓዝ ተግባር በቀጠለበት በዚህ ወቅት ከሰሞኑ የመከላከያ ሰራዊቱ ካከናወናቸው Exactly. كم زتري وزلهم ولا بعل مارتن بلاوتون ما سرحهم رقيبهم انتهى مزبلو زلو دبرة تابور زبال كتما فانو كم استغوصاصرون كم وصيتنا تدما እዝን ሪዮ ዘለና ናይ ድሮናት መጥቃዕቲ ይግበር ከም ዘሎ ኢና ንርኢ ዘለና ምናልባት እዚያ ሪፖርት እዚያ መብርህ ክትኮነና ትኽእል ኢትዮጵያ ክልል አምሓራ ለቂቁ ወስኩም ዕጡቃት ፋኖ ድማ ከተማታት ይቋጽሩ ከም ዘለው ተገሊጾም ካብቲ ክልል ዝወጽ ዘለው ሓደሽቲ ምዕባለታት ከም ዘመልክትዎም ሰራዊት ምክልኻል ካብ ዝሓለፈ ሰሙን ጀሚሩ ብሰፊሑ ካብ ዝተፈላለዩ ከባቢታት ትክልን ናብ ሓደ ማእኸል እናሰሓበ ይቀንዮም በእንዱ ናብ ርዕሰ ከተማ ክልል አምሓራ ባህር ዳር እናወፀ ዝቐነየ ሰራዊት ምክልኻል እዚ ድማ ነቶም አንጻሩ እናተዋጉ ዝርከቡ ዕጡቃት ፋኖ ናብ ከተማታት ከኣቶም የኽእሎም ከም ዘሎም እቶም ምዕባለታት ኣመልኪቶም ዘሎም በዚ ድማ ጉጅለ ዕጡቅ ፋኖ ኣብ
ደቡብ ጎንደር ካብ ዝርከባ ቀንዲ ኣገደስቲ ቦታታት ወይ ከተማታት ከተማ ደብረ ታቦር ከም ዝኣተዋ እዩ ተገሊጹ ዘሎ ካብዚ ብተወሳኺ ንቀንዲ መስመራት ንፋስ መውጫ እውን ከም ዝሓዝዩ እቲ ካብቲ ክልል ዝወፁ ዘለው ዜናታት ኣመልኪቶም ዘሎ ሰራዊት ምክልኻል ምስሓብን ኣብ ካልኦት ወረዳታትን ንኣሽቱ ከተማታትን እቲ ክልል እቲ ጉጅለ ዕጡቕ ንክስፋሕፋሕ ኣኻሊ ኩነታት ተፈጢሩሉ ከም ዘሎ ድሕሪ ሕዚ ኣብ ክልላት ዘለው ዘይምርግጋዓት በዓልን እተን ክልላት ብናይ በዓልን ሓይል ፀጥታ ክከላኸላ እዩ ብወገን መንግስቲ ፌደራል ከም ዝተወሰነ ተሰሚዑን እዮም እዚ ድማ ሓይል ምክልኻል ኢትዮጵያ ናብ በዓል ብሓፈሻ እዚ ንሪኦ ዘለና ብልፅግና እንታይ ዓይነት ቀውሲ ቀሪብዎ ከም ዘሎን ንሱ ግን ካብቲ ዘለዎ ኩነታት ካብቲ ዝገጥሞ ዘሎ ስዕረትን ካለን ክድመሃር ዘይኮነ ብብዝሒ ሰራዊት ናቱ ንሰሜን ንትግራይ ገፁ የፀጋዕ ከም ዘሎን ኣብ ኣምሓራ ክዕወዝ ዘይከኣለ ኣብ ሸነ ኣብ ክልል ኦሮሚያ ክዕወዝ ዘይከኣለ ኣብ ቤንሻንጉል ክዕወዝ ዘይከኣለ ኣብ ጋምቤላ ፀገም ዘለዎ ኣብ ክልል ዓፋር ፀገም ዘለዎ ኣብ ሶማል ዘለዎ ሕጂ ድማ ተወሳኺ ነቲ ኣብ ከቢድ ወጥሩ ዘሎ ናይ ትግራይ ኩናት ክፍኑ ናብ ገፁ ይኸይድ ኣሎ ስለዚ ሰብ እዚ ሬክለስ ዝብል ቃል ኣሎ ብእንግሊሽ ተስፋ ዘይብሉ እንትርፎ ናይ እግርግር ልክዕ ከምዚ ዝቆሰለ እንስሳ ምማቱ ዘይተርፎ ናይ ዓቕሊ ፅበት ዝጓዓዝ ዘሎ ከምኡ ዓይነት ተርእዮ ኢና ንርኢ ዘለና ዝርካቡ ሰራዊት ድማ ንሰሜን የንቀሳቅሶም ኣሎ ወደ ሰሜን እየሄደ ኣይመለስም ዝበሃል ዝነበረ ድማ ደጊምና ክንሪኦ ኢና ደጊሙ ክሪኣ እዩ ዝውን ሓንቲ ፅሕፍቲ ነይራ ሓንቲ ኣርቲክል እያ ብገለ በዚ ናይ ፈረንሳይ ገለ ዝወፀት እያ እንታይ ትብል እሳ ድማ ዓቢ ናይ መወዳእታ ግዚኡ ክኸውን ዝኽእል እዩ ማሽናቱ እቶም ሰሜን ሓይልታት ኣስመራን መቐለን ወይ እውን ትግራይን ሻዕብያን ህወሓትን ሰሚሮም ይፅበይዎ ኣለዉ ስለዚ ነዞም ክልተ ታሪክ ክድገም ከም ዝኽእል ታሪክ ንክድገም ድማ እቲ ዝቐለለ መድረክ እዩ ዘሎ ሕጂ ተቐደም ታሪክ ክድገም ከሎ እዚኣቶም ካብ ሻዕብያ ካብ ነቕፋ ጫፍ ኤርትራ ተበጊሱ ገስጊሱ ኢና ኣዲስ ኣበባ መፅዩ ህወሓት ድማ ከምኡ ኣብ መን ኢኻ ትብሎ ኣብ ደደቢትን ኣብ ካልእን ኮይኑ ካብታት ተበጊሱ እዩ ካብ ቆላታት ተንቤን ተበጊሱ እዩ ናብዚ መፅዩ ስለዚ ሕጂ እውን እንተኾነ ሕጂ ዶሽካ መዳፍዕ እንዳሓዙ ኤርትራ ድማ ድሮንን ሚሳይልን ዝሓዘት መንግስቲ ዝሓዘት ባንክ ታንክን ዝሓዘት ብልፅግና ድማ ነቶም ታንክ ከማን ዘይብሎም ፋኖ ክስዕር ዘይከኣለ ናብ ሻዕብያ ከይዱ ዓበ ዓወት ክጎናፀፍ ይሓስብ ምህላው ደልውዥን ይብልዎ ህውተታ ወይ እውን ርእስኻ ትኽክል ዘይምስራሕ ዝብል ቃል ካብኡ እዩ ዝበገስ ኣገይን ኣይፍትንን እዩ ኣይኣቱን እዩ ከምኡ ኣይከይድን እዩ ክንብላ ይንኽእል ኢና ሂዝ ጎይንግ ቱ ዱ ዳት ክፍትን ምዃኑ ኣብዚ እውን ቢቢሲ እውን ብዛዕባ እዚ ጉዳይ እዚ ደጊሞም ይዛረቡ ኣለዉ ድሮ እቲ መግለፂ እቶም ኣብ ጎኑ ዘለዉ እውን የጠንቅቕዎ ከም ዘለዉ there was this statement ካብ ናይ ቢቢሲ ዝነበረ ክንሪኦ ኣብዚ ሓደ ነይሩ እዚ ይመስለኒ ብሔራዊ መንቀስቃስ ኣምሓራ ኣብ ናብ ዝቐረበ እዋን ሓይልታት ምክልኻል ኢትዮጵያ ብገለ ከባቢታት እቲ ክልል ብምንቅስቃሱ ሰብኣዊ ቅልውላውን ፀጥታዊ ሃጓፍን ፈጢሩ ከም ዘሎ ገሊጹ ኩነታት ፀጥታ ክልል ኣምሓራ ብተዛማዲ ርጉእ ኮይኑ ይጸኒሑ ዝበለ ውድብ ኣብ ቀረባ እዋን ዝግበሩ ዘለዉ ወተሃደራዊ መንቅስቃስ ስዒቡ ግን ኣብ እቲ ክልል ስጋት ፈጢሩ ከም ዘሎ ኣፍሊጡ ንዝርዝራቱ ነፀነት ደበሳይ እቲ ውድብ ሎሚ ንግሆ ኣብ ዘውፅኦ መግለፂ ፈጻሚ ስራሕ ኣብዚ እዋናዊ ኩነታት ኣመልኪቱ ከም ዝዘተየ ብምግላጽ ኣብ ክልል ኣምሓራ ዝካየድ ዘሎ ንጥፈታት ብካልኦት ሓይልታት ይጭወ ኣለዎ ብምባል ፖለቲካዊ ፍታሕ ክወሃቦ ፀዊዑ ኣብ መግለፂኡ ብመሰረት ህሉ ኩነታት ሕፅረት እኹል ሓይሊ ፀጥታን ኣኽበርቲ ሕግን ንህዝቢ ትኽልል ልዑል ዋጋ የኽፍሎ ከም ዘሎ ብሓፈሻ ከም ንሪኦ ዘለና ደብረ ታቦር ሓንቲ ካብተን ከተማታት ኣብ ትሕቲ ፋኖ ኣብ ቁፅፅር ናይ ፋኖ ኣትያ ዘላ እያ ስለዚ ፋኖ ካብ ገጠራት ናብ ከተማ ኣትዩ ከተማታት ክቆፃፀር ከም ዝጀመረን ብልፅግና ድማ ናይ ተስፋ ቁርፀት ብድሮናት 4 ግዜ ገለ መጥቃዕቲ ኣካይዱ ከም ዘሎ እዩ ዝንገር ዘሎ እዚ ኸ እንታይ እዩ ናይ ዓቕሊ ፅበት ተብተብ ኢና ንርኢ ዘለና በት ኣት ዲ ኤንድ ኦፍ ደ ዴይ ብልፅግና ኣብ ከቢድ ወጥራት እዩ ከም ዘሎን ካብዚ ወጥሪ እዚ ክወፅእ ከም ዘይክእልን ማሕበረሰብ ዓለም ድማ ቤላ ገይሩ ተጠማሚትዎ ኣሎ Human Rights Advocate calls on all parties to take urgent steps towards de-escalation amid the precarious situation in the Tigray region. Recent fighting between the Ethiopian army and regional forces has highlighted the risk of a deepening human rights crisis in the north of the country. The situation remains highly volatile and we fear that it will deteriorate, worsening the region's already precarious human rights and humanitarian situation. Exactly. ስለዚ ልዑል ጥንቃቐ ክግበር ከም ዘሎ ደጊሞም ደጋጊሞም የተሓሳስቡ ኣለዉ ኩነታት ናብ ትግራይ ክግበር ዝኽእል ኩናት ወይ እውን ቅድሚ ሕጂ ተፈቲኑ ነይሩ ሕጂ ድማ ናብ ገፁ ይኸይድ ኣሎ ምንቅስቃስ ይሩ ኣለዉ ዓብ ፀገም ክፈጥር እዩ ዎች ኣውት ብልፅግና ተጠንቀቕ
ኩሎም ወገናት እዮም ዝብሉ ዘለዉ ግን ነቲ ኩናት ወተሃደራዊ ምንቅስቃሳት ዝገብር ዘሎ ብልፅግና ምዃኑ እትያቶም ኣብ ዓዶምን ኣብ ገዝኦምን እዮም ኮፍ ኢሎም ዘለዉ እዚ እዩ ክወሮም ኢሉ ዝመፅእ ዘሎ ስለዚ ኣገይን ዲፕሎማቲካሊ ከቢድ ዝኾነ ፅፍዒት የጋጥሞ ከም ዘሎ ብኩሉ ወገን ድማ there's nothing to hide here የማንን ፀጋምን ብዝኸዶ ፅፍዒት እዩ ዘጋጥሞ ዘሎ ዩኤን ደንቀነ ሓደ ህፁፅ ዝኾነ ርክብ ምስ ክገብሩ ከም ዝደልዩ እውን ኣብዚ ገሊፆም ኣለዉ The Secretary General will be landing in Addis Ababa in Ethiopia to take part in the 39th ordinary session of the African Union Summit. While there, he's scheduled to hold bilateral meetings with the chairperson of the African Union Commission, Ethiopian authorities, as well as heads of states and governments who will be present at the summit. On Friday, the Secretary General has been invited to take part in the second Italy-Africa Summit, organized on the sidelines of the African Union Summit. On Saturday, Mr. Guterres will address the opening session of the African Union Summit. In his remarks, to the continent's leaders, you can expect him to highlight that the African Union is flagship for multilateralism. ብሓፈሻ ከም ትሪእዎ ዘለኹም ምስ ብልፅግና እውን ክራኸብ ምዃኑ ነቲ ናይ ዩኤን ጀነራል ሰክረታሪ ምስ ናይ ኣፍሪካን ዩኒዮን ቸርማን እውን ክራኸብ ምዃኑ ኢና ንርኢ ዘለና እንታይ እሞ ተራኺብካ ይተራኺብካ ንሓደ ዓብ ፀገም ተፋፊንካን ዓባቢጥካን ትኸይድ ተለኻ ዓብ ነገር ከተምፅእ ከም ዘይትኽእል እቲ ህዝቢ ኦልሬዲ ግምታት ናቱ ወሲዱ ኣሎ ግን እቲ ፃዕሪ ንብልፅግና ጠጠው ንምባል ብዙሕ ፃዕርን ተበግሶታትን ክግበር ከም ዝኽእልን ክግበር ከም ዝኾነን ኢና ንርኢ ዘለና this is going to be very interesting to watch ብኩሉ መንገዲ ድማ ብቐረባ ሰብ ዝዕዘቦ ዘሎ ጉዳይ እዩ One of its most complex geopolitical recalibrations in decades, a high-level diplomatic visit to Addis Ababa has drawn regional attention. Power alignments are shifting, alliances are being reassessed, and strategic interests are increasingly intersecting from the Red Sea to the Nile Basin. Against this backdrop, a significant consultation took place at Arad Kilo, the political ከም ትሪእዎ ዘለኹም መገሻ ናይ ስዑድ ዓረብ ናብ ኣዲስ ኣበባ ሓደ ዓብዪ ኣዛረባ ርእሲ ኮይኑ ዘሎ ምክንያቱ ኩሉ እቲ ክንሪኦ ዝፀናሕና ኣካይዳ ናይ ዓለምና ናይ ዞባናን ክንርኢ ፀኒሕና ናይ ስዑድ ዓረብ ብፍላይ ድሕሪዚ ናይ እቲ መገሻ ናይ ልኡኽ ናይ ስዑድ ዓረብ ወይ ሚኒስትር ጉዳያት ወፃኢ ናይ ስዑድ ዓረብ ብቐጥታ ናብዚ ቦታ እዚ ክመፅእ ዝኻለ ድሕሪዚ ኣብ ኢትዮጵያ ዝተረኣየ ዝተባህለ ብሮይተርስ ዝወፀ መደበር ናይ RSF ምዃኑ እሱ ትሪገር ወይ እሱ ከም መበገስን ነጥቢ ከም ዝኾነ እዩ ዝንገር ዘሎ ስለዚ ናይ ስዑድያ ኣብዚ ቦታ እዚ ምምፃእ ዝተፈላለየ ነጥብታት ሒዛ መፅያ እዩ ዝበሃል ዘሎ መቸም ነዚ እጅ ብዕምቆት ክንሪኦ ኢና ብኩሉ መኣዝን ብዙሓት ዝተፈላለየ ሓበሬታ ይህብሉ ስለ ዘለዉ ድማ ንዑ ክንርኢ ኢና መጀመርያ ግን ኣብይ ኣሕመድ ሽግሩ ስለዘይውዳእ በዚያ እስከንጀምር مباحثات مثمرة حول طيف واسع من القضايا الثنائية والمتعددة وقال أبي أحمد إن المباحثات ركزت على توسيع نطاق التعاون أبي أحمد كوف بهالانات وني بحكي بزيا كوفي الوازل لتري وازل لهم بزح شيت ستورمي بهال هذا عبي نعبي وين حدا بوبلا أنصارو تلعيل له سدما إغرخا كم زي أما ساقيل كاكوف مبهال ناي دبلوماسي بروتوكول أيكونن هذا سعودي أو انتايلو بزحت يمصيفهم زلوا قال كريكم يا كابم the way you're sitting is shameful كفى بهالها زحفريو a method that indicates inferiority the Saudi foreign minister is smart and understood that you want to take the picture in this shameful way so his response was clever and in the same photo taught you the art of respect and diplomacy you are زي نبي حكي السعودية تعبيتو كم زر أيلهم كويني قريب زلوا إذا كوفا بهلا أبي أحمد نقرنا تعبيتنا كم زرلون فلتنا جن I don't think دفلت ونا مثلا مغنياتو فليتو زجبراونا مثلا أنا كشفنا لي ليكون كد محجي من يخميلو I don't know جواردي ولا حركاتهم أنا إثيوبيا دبلوماتي ملهم ني ويليام روتو بدحري مسيو مساجكو جبرالو مسرعي أتازي سب زنبردو مرحنا هاجر مخاني فلتيلو بزعبا بروتوكول زنوغرو سب كم زي اللي ولا ون عقيفو بس امام كلنا توم مرحتي ويون كم زي ناي ابير ترخلنا ود نعرخا مزناخا نعرخا كم زي كسادو حسكات خد نورمال يابانا جينا ابو افشاب كفلت مرتو تو سلازي بلا بوغي ريديو ناي علما كايدا زي ردو خينو سلازي زي سب زي بروتوكول زخطل سباي كونن نيتوبيا لما عبيت استجاتي وارداي لموجغا از غبرو زلو بفلاي عبياتا نطبي أكرا غريت نطبي خوينا زلا مسيلكم مغنياتو زياد غير وازلو تراي دي كونت بزحات مرحتي بزحات تولتنا إمارات نزا قداي زياد بخمي كري واجه ميرو مالو يزبال زلو كلت يوم أم تفنان سلو زلو
أمتفنان كلو زقاتم زلو كنتاتي زي I'm gonna give you to أب social media حدا أكيبو سديد اللي نيرو أنت رغيبنا يقينا let me find it كم زي أمونغتهم هجرات عرب انتهي تفتيرهم زلو بسنك زا سلي there was this يا أبزي بأس تفتير له أتوم ناي إمارات صبغ جبركم كبلو خلو نتوم سعوديويان لما نسخة حدا لما أنا هجرت مرح زلها نعنا خمس غير كانوا مرحناتنا disrespect أي تجبروني خا يوم زبلو زلو big uproar in Arab world معناته أمونغ السعوديان إمارات ناي ميديا وجي تفتير زلو كجف كيناتي تفتير زلو أبي أحمد مس إمارات من محمد بن زايد فقم نابل زلو سئلتاتن أبزن ناي سعودية فوري منستر أجرو أما ساقيلو كفيلو كرغبو مخالون أبي أزارة بنت بخيني زلو بسعودية disrespect نتي هجرن ندبلومات ناي سعودية زر عايز مسلو زلو سلزي زي أبز جبرو دما ببزح من قدي كزرب اللي فتنالو توم ناي إمارات سايد دمان تايم زبلو زلو قدام بشم إمارات كبرت ترغبنا يركم حجيكن كبرت زبالي بالكمن سلزي you're sitting in the presence of a political intelligence. Ethiopia's president wants to take the shot with the inappropriate session in front of a Saudi foreign minister. But who are you playing this on يا Ethiopian؟ كالت عرفيان يا راجل يا Ethiopian جرمال. بحفجة انتهينا نبدأ لنا إذا قد زي ناي بحكي بزح زرباء فتيرو زلهم بزوج أو فتيرو لمعناته أب بروتوكول أب دبلوماسي نفسه تف بوستشرنات كأكاينات كسرحنات كقولو تراسلو زلوا إزي نجار إزي on the side قريفنا انتهي ترجم على انتهي ملغتك كم حلال في خل نزبل هذا أقداسي أبز حفلا قدايني روح هذا سب نزات أبز كريكمي there was this amazing report which I'm going to give you right now. بس أبزي من غيد أبيد أخيرا ودي سمعني أب نفسه كفيديو زي أزيو بزح حبريت عندي إذا صغرب هذا حدا زيادة ما نقول له أورجانيز كت قبره خلقها زقات مكة تجمعت له هذا the end game يلو دس حفاني را نساكريكمي and I really like that analysis مخياتو أتنا السعودية ممتع قال يوم تونا بلتقنا سعودياون أخبيراتهم دمتسات كوينوس تسمعوا مع اللوجن it is not like that نقرات ببوتو كتردوم تجمير كاي ترجم كبكازغل where is that report yes here it is okay جينا زي كريكم إندي ذا report زي انتهي لهم مالو مسيلكم the end game the final nose map and 0 hour in the African hour so زي مود أتا game يوم زلوا زلوا 3 weeks that changed the face of the region أوش سلسة سومن بزح من كس عصا ترايلو and the 3 visits that will determine its fate أبسلسة سومن أبكب كرنا أفريقيا كمون بسجرنا بيمن مالتيو يجف زغنا لو تمثيله الجد ما أبزن زمت أزلوا أبزن زحلفة سلسة قعزوتات دما بزح لو تغيري بحلالو انتهى انتن سلسة قعزوتات introduction not a crisis but a continental shift moment بلولو إذا جن ريزلنا ساكت نجار يكون بزح نجار كأير لزغل مدرخنا نرزلنا what we are witnessing today in African Horn of Africa مالتيو doesn't resemble any previous conflict إذا جن ريزلنا بكرنا أفريقيا زرزلنا السودان إثيوبيا جرمانا بيرترانا بتقرأي نبغلز بعضلو قد حجي كم سرعة يكون نزي عابي قداي زكاية زلو يزبل زلو بناتور دي نسمع يسكت بفلاين عطاتهم تقري ما يمزلو بس قداي زي doesn't resemble any it's not a cross border civil war زي كل التهجرات أبدو بعد قاتم زلو كنات يكون it's not a traditional influence dispute نايس الوا قريتشتونا يكونن or not even a diplomatic escalation that can be contained by mediation زي ما ناي دبلوماسياوي زي مردا أمو بيشمجلنا كعرز خلك أيكونن بلالو وانتهي ده يكربلنا this is a moment of reshaping the region's geopolitical map at a rapid pace with the new tools and the results that don't split evenly into two. زي زي بلالو حرعبي نتزوباوي جيوبوليتيكاو كارتانا زوبانا تغيير زغليو بتفتنا دمازيو قلطفيو اتيزي تقاملو زلو طبابن مسارح عندما حدشو اتوصي دما لنجرات كل تخمقل زغلبونا يكونن نابتنا بيكم زمقلون ردو ايكونن ابز حلفتيس انشدشن ساعتات بلالو المس 4 معلتات زقات ما مالتيو سيسي ناب امارات كيدو ناب ابو ظبي كيدو نغبتي ناب إمارات كيدو. Saudi Arabia's foreign minister in Addis Ababa carrying a warning message. Exactly. A warning message, no mediation. السعودية foreign minister ناب إثيوبيا زخدة شمقلنا أمونغو إيرترا إثيوبيا كفتر ويونا تسأقم كفتعي لهم. No. ما تنقع هيزي خيريز بلا نازل.
نمتى متنقطع Turkish intelligence plane arrives in Cairo for decisive security meeting and intensive air shipments in Port Sudan. ናይ ሓንቲ ናይ ስለያ ናይ ስለያ ክኢላታት ናይ ቱርኪ ኣብ ካይሮ መፅኦም ምስ ግብፂ ተራኺቦም ጎኒ ጎኒ ድማ ካብ ግብፂ ዝተበገሰ ብዙሕ ኣፅዋር ይኹን ሎጂስቲክስ ናይ ኣፅዋር ናብ ፖርት ሱዳን ናብ ሰራዊት ሱዳን ይኣቱ ከም ዘሎ ይገልጽ ኣሎ ነገራት ዝተሓሓዝ ማለት እዩ ቀፂሉ ሶማሊ ኢጂፕሽያን ዲፈንስ ዲል turn into permanent military presence ናይ ሶማሊያን ግብፃውን ርክብ ናይ ምክልኻል ስምምዕ ገይሮም ዝነበሩ ኣብ ናይ ቀጻሊ በኣካል ናይ ዩኤን ኮይኑ ተወዲሉ እዚ ጉዳይ እዚ ሮይተርስ ሓደ ገዳስ ሓበሬታ ኣውፅኦም ኣለው 640 ቴንዳታት 4300 ወታደራት ወይ እውን ኣብ 101 ኪሎ ሜትር from the renaissance dam ካብቲ ጌርድ ዝበሃል ዘሎ ህዳሴ ግድብ ድማ 101 ኪሎ ሜትር ርሒቁ ዘሎ በይዝ እዩ እዚ በይዝ እዚ ንዳዕመ ሰሬጥ ኣይኮነን ምስ ዲጋ ምስ ግብፂ ምስ ሱዳን ዓብ ምትእስሳር ዘለዎ እዮም ዝብልዎ ዘሎ ስለዚ ነገራት ከምቲ ንሪኦም ዘለና ጥራይ ኣይኮነን ኣብ ቀረባ መዓልታት ኤርዶዋን ናይ ቱርክ መራሒ ናብ ኣዲስ ኣበባ ክኸይድ እዩ ከምኡ ድማ ናብ ኣቡዳቢ ናብ ኢማራት ክኸይድ እዩ እዚ እውን ናይ መወዳእታ ፈተነታት ነቲ ኩነታት ንምትዕራይ ዝግበር ዘሎ ወይ እውን ንምውዳእ ዝግበር ዘሎ እዮም ዝብልዎ ዘለዉ ንቐፅል so this isn't a sequence it's a tightly scripted scenario ዝሕጂ ንሪኦ ዘለና ዝተፈላለየ ሲንስ ከርእየና ይፍትና ኣሎ ኣነ እዚ ፀብፃብናቱ ዲፍረንት ኣንግል ስለ ዝወስድ ዘሎ ናይ ስዑድያን ናይ ኢማራትን ዘሎ ምትፍናን ኣብ ዞባዊ ኩነታት ሰጊሩ ስለ ዘሎ ብናቶም ኣንግል ነቲ ንሕና ንነብሮ ዘለና ኢና ንርኢ ዘለና እዚ ሕጂ ዝግበር ዘሎ ድራማታት ድማ ብድሕሪ መጋረጃ ብዙሕ ነገራት እዩ ዘለዎ ናይ ኤርትራ ናይ ኢትዮጵያን ወይ ገላ ኣይኮነን እተን ሃገራት ዓረብ እዚ ሕጂ ተፈንጂሩ ወፂኡ ዘሎ ንዓሰርተታት ዓመት ዝፀንሐ ህልኽ እዩ ማንም ክሽንጎሎ ከም ዘይክል ከረየኩም እየ ኣብ ዋሽንግተን ከምኡ ዘሎ ኣብ ብራስልስ ኣብ ኤሮፓ ኣብ ለንደን ኣብ ኩሉ እዮም ዝዋግኡ ዘለዉ ስለዚ እዚ ባእሲ እዚ ተራ ባእሲ ይኮነን ይበሃል ኣሎ ኣብ መንጎ ስዑድያን ኢማራትን ክሽምገል ዝኽእል ነገር እውን የለን ይበሃል ኣሎ እስጅስታ ሓዲኦም ክሰዓር ኣለዎ እዩ ዝበሃል ዘሎ so ከም ኤርትራ ብክልተ እግራ ዝረገፀት ሃገር እንተላ ኣብዚ እዋን እዚ መክሰብ ጥራይ ዘለዋ ምስ መን ትሻረኽ እንታይ ዓይነት ዲል ትገብር ንኤርትራ ይዝብልከት በቲ ኮይኑ በቲ ግን ኤርትራ መሬታን ሰማያን ባሕራን ከውሕዝ ዝኽእል ዓቕሚ ስለ ዘለዎ ኣብዚ እዋን እዚ እዚ ሕጂ ዘለናዮ መድረኽ ኣብ ሰንኮፍ ዘላ ሃገር ናይ ግድን እያ ኣብ ዘይፈተወቶ ክትኣቱ ዕድል እንተዘይገይራ ኣብ ሓያል ኣቃውማ እንተለካ ግን ነዚ ሕጂ ዘሎ ንፋስ ንንዓኻ ብዝምችእ መንገዲ ክትሕዞ ትኽእል ኢኻ ንኣብነት መንግስቲ ኤርትራ ብዙሕ ዲፕሎማሲ ክንገብር ኣይንሪኦን ኢና ዘለና እንተኾነ ኣገዳሲ መሰረት ግን ኣንጪፍ ኣሎ እዚ ኻ እንታይ እዩ እዚ ሕጂ ዝንቀሳቐስ ዘሎ ብርቱዕ ማዕበል ኤርትራ ፅቡቅ ጌራ ከይተበገሶ ከሎ በቦቱ ትሒዛቶ ነይራ ስለዚ ኤርትራ ልክዕ ከምዚ ፖፕኮርን ናትካ እስካ ዕምባባኻ ሒዝካ እታ ፊልሚ ምርኣያ ኮይና ዘላ ክንብል ንኽእል ብልክዕ እዚ ኩነታት እዚ ፊልሚ ይኮነን ምክንያቱ ናብ ኩንነት ዘለዎ እዩ ንቐፅል እንታይ ይብላ ኣሎ ኦኬ ሲናሪዮ ሲን ዋን ሓደ ይብላ ኣሎ ሚን ካምፔን ኣብ ቤንሻንጉል ዝግበር ዘሎ ኣብዚ ጉምዝ ሕጂ ንሪኦ ፀናሕናሲ እንታይ እዩ ዝብል ዘሎ the scandal of the century that changed the rules of the game ስለዚ እዚ ብዝያዳ ምስ ሱዳን ክራኸብ ዝኽእል እዩ what the report said the report እንታይ ይብላ ኣሎ ኢሉ fully integrated training camp with a capacity of 10,000 fighters ስለዚ እቲ ሪፖርት ናይ ሮይተርስ ዝበሎ ኢሉ ዝፅበ ዘሎ ሓደ ብስልጡን መንገዲ ዝቆመ ክሳብ 10,000 ወታደራት ከሰልጥን ዝኽእል 4,300 for rapid support force militia training inside Ethiopia ድሮ 4,300 ወታደራት ናይ ዳዕመ ሰሪዕ ይስልጥኑ ኣለዉ ዳይሬክት ኢሚራቲ ፋንዲንግ ትሬኒንግ ኤንድ ሎጂስቲካል ሰፖርት ቀጥታዊ ባጀት ናቱ ካብኡ ስልጠና ከምኡ ድማ ሎጂስቲክስ ናቱ ካብ ኢሚራት እዩ ዝመፅእ ኣሶሳ ኤርፖርት ተርንስ ኢንቱ ድሮን ኦፕሬሽን እቲ ናይ ኣሶሳ ዘሎ ኤርፖርት ናይ ድሮን ኦፕሬሽን ተቐይሩ ኣሎ ዲስታንስ ቱ ጌርድ ጀስት 100 ኪሎ ሜትርስ ካብ ጌርድ ድማ 100 ኪሎ ሜትር እዩ ሱዳናዊ ይመስለኒ ወይ ናይ ሱዳን ታሽሙ ኣለዎ ነቲ ኩነታት ምስ ግብፂ ምስ ሱዳን ምስ ስዑድያ ኣተሓሒዙ እዩ ዝርዮ ዘሎ እቲ ሪፖርት ዘይብሎ ከንታይ ኣሎ ይብላ ኣሎ ብዝረእይዎ what the report don't say ka general ጅልሻው ጉዲና እቲ ጀነራል ናቶ ማለት ጌታቸው እዩ ገለሰ ጻፎይ ጌታቸው ጉዲና head of Ethiopian defense intelligence is the direct observer of the project UAE's Gorica group manages the logistics supply the deal grants Abu Dhabi the right to use Ethiopian land as a permanent launch platform not just to support the rapid support but as a strategic posture a pressure card on Egypt
and Saudi Arabia together. ስለዚህ እዚ ዚያታት እንተናታ ኣገዳሲ መልእኽትናታ ኣብዚ ንሪኦ ዘለና እዚ ሮይተርስ ይብዎ ዘሎ ናይ ዳዕመ ሰሪዕ ወታደራት ይስልጥኑ ወይ ገለገለ ይኮኑ ዛንታ ይብላሉ እንታይ ዳ እዚ ቦታ እዚ ኢማራት ንነዊሕ ስትራቴጂናታ ንግብፂ ካብ ገርድ ቅርብ ኢላ ጌራቶ ዘላ ንገርድ መቆፃፀሪ ማለት እዩ ካብ ሓሊፍካ ድማ ንግብፅን ንስዑድያን ግብፂ ኣብ ሃገራ ማለት እዩ ንስዑድያ ድማ ኣብ ሱዳን ክትገብሮ ትኽእል ወላ እውን ኣብ ሱዳን ተተሳዒረ ዳዕመ ሰሪዕ ተተሳዒሩ በዚ ገይረ ቤላ ገይረ ክሕዘኩም እየ ኢትዮጵያ ብኢዳ ያላ ሓያል ዝኾነ ቦታ ድማ ሒዘ ኣለኹ እያ ትብል ዘላ ኢማራት ትብል ኣሎ እዚ ቦገን ኢማራት እዩ the message Ethiopia is no longer a passageway it has become a fixed Emirati aircraft carrier in the heart of the African Horn ስለዚ ኢትዮጵያ ኣብዚ ዋን እዚ መጓዓዚ መስመር ዘይኮነቲ ነቲ ናይ ኩናት መስመር ናይ ኩናት መደበር ናይ ኢማራት ኮይና ከም ዘላ እዩ ዝነግር ዘሎ a lot so ካልኣይ ሲን ናይ ስዑድያ ከንታይ እዚ ናይ ስዑድያ ፎሬን ሚኒስተር ናብ ስዑድያ ናብ ኣዲስ ኣበባ ዝኸደ last warning diplomacy the Saudi foreign minister's visit to Ethiopia coinciding with the report release is no coincidence ስለዚ ናይ ስዑድያ ፎሬን ሚኒስተር ምስቲ ፀብፃብ ናይ ሮይተርስ ምኻዱ ሃንደበት ኣይኮነን በአቡ ዳቢ እንታይ ብሪያድ እዚ ብስዑድያ ብኸመይ ዝረአ ዘሎ Riyadh reads the message early Abu Dhabi is trying to shift the battle from Sudan's western borders to eastern ones in Ethiopia exactly እቲ ዓውደ ኩናት ኣብዚ ንመለስ ናይ ሱዳን ካርታ በይነራትኒ ናይቲ ኩናት ካርታ እንተትልዎ እንዳሃን በዚያ እውን ክሪእኩም ክእል እየ እንታይ ዝብል ዘሎ እቲ ኩናት ዳዕመ ሰሪዕ ክሳብ ሕጂ ኦኬ ኣብታ ካልይቲ ካርታ ብየማን ዘላ ሃገራት ዘለዋ እንተሪኢኹም ሱዳን ረይዋ ገለ ክፋል ቀጠልያ ገለ ክፋል ድማ ቀይሕ እዩ ዘሎ እቲ ቀይሕ ምስ ኢማራትን ኢትዮጵያን እስራኤልን ዘሎ እቲ ቀጠልያ ድማ ምስ በዓል ኤርትራ ስዑድያ ግብፂ ቱርክ ዘሎ እዩ ማለት ሶማልያ ስለዚ ሱዳን ዳዕመ ሰሪዕ ኣብቲ ናይ ምዕራብ ሱዳን ዘሎ ኩናት ክሰዓር ከም ዝኽእል ተረዲእዎ ኣሎ ይስደገም ስለዚ እቲ ናይ ምዕራብ ሱዳን ናይ ኮርዶፋን በሎ ናይ ዳርፎር ኤርያ ኣብኡ ክሰዓሩ ከም ዝኽእሉ ተረዲእዎም ስለ ዘሎ ናይ ምብራቕ ግንባር ክኸፍት ክኽእል ኣሎ ናይ ምብራቕ ግንባር ድማ ምስ ኢትዮጵያ ኣብ ቶብ ናይ ኢትዮጵያ ክኸውን ኣሎ ንኢትዮጵያ ካብ ምሉእ ብምሉእ ክትቆፃፀር ኣለካ እዚኣ እታ ማስተር ፕላን እዚ እንድሕር ኮይኑ እቲ ፕላን ናይ በዓል ስዑድያ ናይ በዓል ግብፂ እንታይ ክኸውን እዩ ቀጥታዊ ምትትታው ምስ ፋኖ ድዩ ምስ ህወሓት ድዩ ምስ ናይ ክልል ሶማል ድዩ ግብፂ ብዘይ ሶማልያ ትመፅእ ኣላ ስዑድያ ናብ ሶማልያ ተኣቱላ ቱርኮ ኣብ ሶማልያ ኣላ ስለዚ ኢትስ ጎይንግ ቱ ቢ ኣግሊ ሕማቕ ነገር ክኸውን ይኽእል እዩ ንኢትዮጵያ ከቢድ ነገር ክኸውን ይኽእል እዩ ንኢትዮጵያ እዩ ዝበሃል ዘሎ ንቐፅል I think I like this report ቁርብተለይ fresh insight ስለትበና ዘላ so እንታይ ኣቡ ዳቢ ካብ ምዕራብ ሱዳን ናብ ምብራቕ ሱዳን ኣብ ዶብ ናይ ኢትዮጵያ መሪፁ ከም ዘሎ እዩ ዝነግረና gradual closure of Libya crossing pushed the UAE to open an eastern front ስለዚ ግብፂ ከምኡ ድማ ኣልጀርያ ነቲ ኣብ ሊብያ ዘሎ ስዑድያ ተወሲኹ ቱርክ ተወሲኹ ፀቕጢ ይገብሩ ስለ ዘሎ ብሊብያ ክኸውን ኣይክልኒ ብጫድ እውን ክኸውን ኣይክልኒ ስለዚ ሓንቲ ስዑድያ ሓንቲ ኢማራት ሙሉእ ብምሉእ ትቆፃፀረ ሃገር ከም ኢትዮጵያ ተጠቒምካ ብዚ ህዝቢ ዘለዋ ንብዙሕ ኣጀንዳ ከተገልግለካ ትኽእል ወላ እውን ናብ ሶማልያ እንተደሊኻ ናብ ኤርትራ እንተደሊኻ ናብ ሱዳን እንተደሊኻ ንዓዓ ማኒፑሌት እናገበርካ ክትነብር ትኽእል ኢኻ ስለዚ ስዑድያ እንታይ ትገብር ኣለዋ ንኣቢ ቀጥታዊ በጠንቃታ ክትበ ክትክእል ኣለዋ እዚ ገይም እዚ ሓደገኛ እዩ ፈሊጥካ ዲኻ ቲኻ ዘለኻ ወላ ስስዕካ ቲኻ ዘለኻ is going to be dangerous ዓብ ዋጋ ከኽፍለካ እዩ ክትብ ለያ መፅያ ዘላ እዩ ዝበሃል ዘሎ the Renaissance Dam is no longer just a water crisis but an existential conflict hotspot ስለዚ እቲ ዲጋ ህዳሴ ግድብ ዝበሃል ናይ ማይ ፀገም ስኒል ጥራይ ዘይኮነ ዓብ ናይ ጂኦፖለቲካ ነጥቢ ክኸውን ናይ ሕቶ ጉዳይ ናይ ዓብይ ከቢድ ኩናት ድማ ኣብ ከባቢኡ ክካየድ ከም ዝኽእል So, what did Faisal bin Farhan carry aboursu እንታይ ሒዙ ይኸይዱ ይብላሉ ሓደ carry a clear warning any direct Ethiopian involvement in Sudan war is equals ማለት confrontation with the deterrence alliance ስለዚ ኢትዮጵያ ቀጥታ ዝኾነ ይኹን ቀንዲ መጠንቀቕታ ሒዙሉ ዝመፀ ይብላሉ ካብ ኢትዮጵያ ዝብገስ ቀጥታዊ ተሳትፎ ናብ ኩናት ናይ ሱዳን እንተሎ እንታይ ማለት ይብሉ ኣሎ confrontation with the deterrence alliance ስለዚ ነቲ ናይ ሱዳን ጉዳይ ዝሰርሕሉ ዘለዉ ንጉዳይ ንሱዳን ሰላም ንምምፃእ ዝግበር ዘሎ ፃዕሪ ኣንፃሩ ስለ ትሰርሕ ዘለኻ ቀጥታ ምሳና ውግእ ክትውጅኻ ማለት እዩ ማለት ክልተ ኦፈር ሓደ ዕድል ድማ ፈጢሮም ኣለዉ ፋይናል ኦፈር engage in the regional de-escalation path in exchange for opening economic and security channels ስለዚ ፅምዶ ግበር ምሳና ንምንታይ ነዚ ዘሎ ኩነታት ከነተሃዳዶ
كم قبر ملسناتو دما كم تكابي إمارات رابط اللي غادي استفل عليه ناي قطباون ناي سكيورتين عدلات كفتر الكايخل إذا ماله دما مسير تراون ركب كبر يخل نتكونتات اليوم من البات I don't know إذا ربي زلقوا معناته سعودية أول دباتنا يرترا إنفست قبرت دللا إنفست قبرت خينا دما مس إثيوبيا نقدس لزلوا أتم مس إثيوبيا خد قبرت دل نقدي بيرترا خمس وسط قبرت خليها this is just a thinking سلزي ني أبي أحمد كاب إمارات علي ويم زلوا العام سين السعودية تز كاب إمارات تسعيره ما إمارات أغلى تسعيره لا مالته بزوج تازي that's going to be another game. Now, Salsati defining the parties. Saudi Arabia is no longer a mediator, but the threat director. So, Saudi Arabia دايزي شمقالي تك مونغيرتنا إثيوبيا شمقالنا قال شمقالي تك أكالا يكون تنتهي نتي ترى أبزلو أبقدانا السودان دايركتور نايت قدايا خوينا زلا بزواني زلا لازم نكحي بحر زملكات السودان زملكات زي أبو قبر زغل أنصار سعودية خمس غنى أنصار سعودية سلزغنى مسايت زرارة بزلا غنى تكاب سلام كتركب تدري خمسة زرارة بزحينتيو يزبلو زلو. The result, Addis Ababa is now between the hammer of the UAE that funds it and the anvil of Saudi Arabia that besigs it. ስለዚህ ኣብዚዋን እዚ أبي أحمد ዕድል ናቱ ክመርፅ ክኽእል ኣለዎ ወይ ምስ ኢማራት ኮይኑ ነቲ ዞባቲ ዘቃፀል ዘሎን ዝጭፍጭፍ ዘሎን ኮይኑ ምስ ተተው ክብል ወይ ድማ ምስ ጩራ ናይ ተስፋ ከምፅፅዕር ዘሎ ስዑድያ ኮይኑ ድማ ዕድል ክርዩ ስለዚ ተወሳኺት ናይ ቱርክን ካልን ድማ ወሲኹ ኣሎ ኣብ ካልእ ግዜ ከብለልኩም ክፍትነ ከይትነውሓና it's a very ካልእ ፍልይ ዝበለ ፐርስፔክቲቭ እዩ እዚ ከምዚ ኢሉ እናሃለዎ ከሎ ሓደ ነገር ካንሪ ኣለና ኢማራት ብኩሉ ነገር ይሰልጣ ስለዘየለ ኢማራት መፍትሒ ክደሊ ከም ዘለዋ ሓደ ኣገዳሲ መፅሄት ድማ ሓበሬታ ውፅኡ ኣሎ ንሱ ድማ እንታይ ዝብል ዘሎ ከምዚ ኣብዚ ትሪእዎ ዘለኹም UAE lobbied pro-Israel groups to level anti-Semitism charges against Saudi Arabia ስለዚ ኢማራት ነቲ ጉዳይቲ በይና ክትክእሎ ስለዘይከኣለት ነቶም ናይ እስራኤል ሓይልታት ኩላቶም ነቲ ናይ ኣይሁድ ዘሎ ዓቕሚ ኣብ ኣሜሪካ ንዓታቶም ትልምናላ ንስዑድያ ፀረ እስራኤል እያ ብዝብል ክሲ ከተጥቅዓ ስለዚ ቀጥታዊ ስዑድያ ወላ ሓንቲ ጌጋታት ስለዘይብላ ንስዑድያ ኣብ ኣሜሪካ ሎቢ ገይራ ክስዕራ ይከኣለትን ሚድያ ኣቴንሽን ክባ ይከኣለኒ ኢማራት ስለዚ ኢማራት ነቶም ናይ እስራኤል ንዓታቶም ትልምናላ ንዓታቶም ትኸፍላላ ብዙሕ ባጀት ኢንቨስት ገብራላ to some extent ድማ ኣንጻር ስዑድ ዓረብ ክፅሕፉ ጀሚሮም ኣለዉ እዚ ድማ ንነዊሕ እዋን ዝሰርሐትሉ ይብለካ ኣሎ The UAE pressured pro-Israel US lobbying groups including the American Jewish Committee AGC ዝባሃል to raise concerns about alleged anti-Semitism in Saudi Arabia. ስለዚ ስዑድ ዓረብ ሚድያታት ናታ ሃገራዊ ይኹን ግለሰባት ኣንጻር እስራኤል ይዛረቡ ከም ዘለዎ ዝብል ኣርቲክል ክፅሓፍ ጀሚሩ ኣሎ እዚ ድማ ብልማና ናይ ኢማራት እስራኤል ንኽትሕግዛ ዝተገበረ እዩ ካልእ This marks the first reported instance of a direct Emirati lobbying on the issue. እዚ ሓደ ካብቲ ብጭብጢ ተረኺቡ ዘሎ እዚ ጉዳይ እዩ እዚ AGC ዝበሃል ከምኡ ድማ ADL ኣንቲ ገለመለ ዝብልዎ ክልቲኦም ናይ እስራኤል ዓበይቲ ሎቢ ግሩፕስ እዮም እንታይ እዮም ዝብሉ ዘሎ ዊዝን ሰተላይት ኮንፍሊክት ኢን አቡዳቢስ ኢንስቲትዩት ዝተፈላለዩ ኣርቲክልስ ክፅሕፉ ጀሚሮም ኣለዉ እዮም ዝበሃል ዘሎ ሳውዲ አረቢያስ ዲፈንስ ሚኒስተር Prince Khalid bin Salman met with AGC and ADL in Washington to counter these claims seen as a damage control. ስለዚ ናይ ኣሜሪካ ናይ ስዑድያ ሚኒስትር ምክልኻል ፕሪንስ ካሊድ ቢን ሰልማን ናብ ኣሜሪካ ኣብ ከይድሉ ዝነበረ ምስ ናይ ኣሜሪካ ፖለቲከኛታት ጥራይ ዘይኮነ ምስዚኦም ናይ እስራኤል ሎቢ ግሩፕስ ብቐጥታ ተራኺቡ ዝበሃል ዘሎ ሓሶት ከም ዝኾነ ነቲ ነገር ፊት ንፊት ምሶም ክዘራርቦ ከም ዝመረፀ እዩ ዝንገር ዘሎ ስለዚ ኢማራት ክትዕዙ ትፍትን ስዑድያ ድማ ከይዳ ነቲ ሓቂ ደርጉሓ ነቲ ጉዳይ ክትዓፅዎ ትፍትን ኣላ US officials noted that the feud has taken a religious dimension, making anti-Semitism charges particularly damaging in Washington. ስለዚ እቲ በዓሲ ናይ ክልቲአን ኣዝዩ እናረሰነ ይኸይድ ስለ ዘሎ ናብ ካልእ መኣዝን ኢማራት ድማ ኣንጻር ኣይሁድ ንክግበር ፀቕጢ ትገብር ከም ዘላ ማለት እዩ ስዑድያ ኣንጻር ኣይሁድ ትኸይድ ኣላ ዝብል ማለት እዩ Tensions between Saudi Arabia and UAE have escalated notably after the Riyadh's counter-offensive against the UAE allies in Yemen. ስለዚ እቲ ኩነታት ኣብ መንጎም ዘሎ ኣብ ኩሉ መኣዝን እናኸዱ ይበኣስኹም ዘሎ ኣብ ሪጂናል ዳይሬክሽን ስተሪና እንታይ ይብላ ኣሎ ናይ ናራቲቭ ውግእ ኣሎ ናይ ብሮደር ጂኦፖለቲክስ ኮንቴክስት ኣሎ ብዙሕ ፀገማት ኣሎ እዚ ድማ
ኣብ ብዙሕ ቦታታት ክረአ ዝኽእል እዩ ስለዚ ኣብ መንጎ እዘን ክልተን ሃገራት ገጅፍ ዝኾነ ባእሲ ይካየድ ኣሎ እቲ ባእሲ ናቶም ኣብቲ ዓዶም ክኾን ከሎ ወላ ናይ ንግዲ ባእሲ እውን ተጀሚሩ ከም ዘሎ እዩ ዝንገር ዘሎ እንታይ እቲ ናይ ንግዲ ባእሲ ዝበሃል ዘሎ ስዑድያ ገለገለ ቢዝነስ ፒፕል ናታ ንስራሕ ናቶም ኣብ ኢማራት ሕፅረታት ክገብሩሉ ወይ እውን ደረት ክገብሩሉ ከም ዘለዎም ኣዚዛ ከም ዘላ እዩ ዝንገር ዘሎ ካልእ ናብ ቁጠባ ደረጃ ዝኸይድ ናብ ዝተፈላለየ ማእዝን ዝኸይድ ዳይሬክት ውድድር ናቶም ናይ ክልቲኦም ይመፅእ ከም ዘሎ እዩ ዝንገር ዘሎ ስለዚ ብፍላይ ስዑድያ ኣብዚ እዋን እዚ ኣብ ዲፈንስ እውን ብዙሕ ኢንቨስት ክትገብር ትፍትን ኣላ ሓደ ካብዚ ኣነ ዝረኣኾ ለንቀነ ከርእየኩም እቲ ሽርክነት ንኣሜሪካ ክሳዕ ክንደይ ክስዕቦም ትፍትን ከም ዘላ ስዑድያ ንኣሜሪካ ክትረድኦም ተኮይንካ ድማ ኩሉ ግዜ ብከምዚ ኢኻ ትረድኦም In terms of technology advancements, in terms of cutting edge tech, what are you most excited, most surprised about by the offerings here at this year's World Defence Show from Lockheed Martin, but maybe from the other offerings as well, from what you've seen? Sure. Well, certainly one of the most exciting things this year is this is the first time we've brought the F-35 to the Kingdom of Saudi Arabia. So that just by itself is a pretty major step forward. We're excited about having a life-size mock-up of it and also a cockpit simulator to show people how it operates. እዚ ትሪእዎ ዘለኹም ናይቲ ሎኪድ ማርቲን ዝበሃል እዚ F-35 ዝበሃል ሎኪድ ማርቲን ዝብልዎ እቲ ካምፓኒ ነዚ F-35 ነፋሪት ደፍሪ እዩ ስለዚ እዚ ካምፓኒ እዚ ኣብ ስዑድያ ድሮ ናይ ሚሳይላቶም ይኹን ናይ ካልእ ቴክኖሎጂ ናቶም ኣብ ስዑድያ ፋብሪካታት ከም ዝሃነፁ ንስዑድያ ንብረታ ንሸጠላ ጥራይ ዘይኮነስ ብቐረባ ምስኦም ኣብኡ ከነፍሪ ንሰርሕ ከም ዘለና ካብ ነዊሕ እዋን ነቲ ቻለንጅ ናይ ስዑድያ ተቐቢልና ምስኦም ንሰርሕ ኣለና እዩ ዝብል ዘሎ ስለዚ ነቲ ዲፈንስ ኢንዱስትሪ ናይ ስዑድያ ስሒቦም ኣምፂኦም ምስኦም ከስርሕዎ ምስኦም ሃንድል ክገብርዎ ምስ ቱርኪ ብዙሕ ናይ ዲፈንስ ሚሳይላት ናይ ቱርኪ ኣብ ስዑድያ ሄሊኮፕተራት ናይ ቱርኪ ኣብ ስዑድያ ክፈርያ ከም ዘለዎን ክገብሩ ምዃኖም ስለዚ ስዑድያ ብኩሉ መንገዲ ነቲ ቢዝነስ ኢንቫይሮንመንት ናይ ኢማራት ብኩሉ መንገዲ ኮንፍሮንት ክገብርዋ ይፍትኑ ከም ዘለው እዩ እስራኤል ድማ ኢማራት ንእስራኤል ተጠቂማ አንጻር ስዑድያ ክትገብር ትፍትና ኣላ ኢልና ተመሳሳሊ ድማ አንጻር ግብፂ ድማ ነታ እስራኤል ኤሌመንት ክትጥቀመላ ጀሚራላ በዚያ ጌርና ክንወዲና Ziada, she's a Middle East scholar. Let's start with this defense shakeup. General Mansour is replacing a minister who had only been in the job since 2024. So is this a routine rotation or does it really signal deeper concerns right now about security within Egypt or internal stability? Thank you, Natasha, for having me, as always. The issue of this change, first of all, it's a surprise reshuffle. The discussion... ብዛዕባ እንታይ እዮም ዝዛረቡ ዘለዉ ፕሬዚደንት ዓብድልፈታሕ አልሲሲ ናይ ግብፂ ናይ ካቢነ ምቅያራት ገይሩሎ ናይ ሚኒስትር ምክልኻል ናቱ ምቅያራት ገይሩሎ እዚ ድማ ንእስራኤል ድሮ አንጻር ግብፂ ዘለዋ ስክፍታታት ክትገልፅ ፀኒሓላ ዝኻ ፍርህ ከም ዘለዋ ግብፂ ምስ ቱርኪ ብቐረባ ትሰርሕ ስለ ዘላ እቲ ቱርኪ ዝበሃል ድማ ሓያል ናይ ዲፈንስ ቴክኖሎጂ ስለ ዘለዎ ብዝሒ ሰራዊት ኣለዎ ብዝሒ ሰብ ኣለዎ ቁጠባ ኣለዎ ቱርክን ግብፅን ክልቲኦም ዓበይቲ ሃገራት ብሓደ ክሰርሑ ተጀሚሮም ድማ ንእስራኤል ናይትሜር ሲናሪዮ ይበሃል እዚ ስለዚ ብተደጋጋሚ ሚድያ ናይ እስራኤል ብዛዕባ ግብፅን ኩነታት ናይ ግብፅን ከዛርቦምን ከፍርሆምን ጀሚሩ ኣሎ እዚ ኸ እንታይ ዘርእየካ ኣካል ናይቲ ግብፂ ናብ ሶማልያ ተኣትዎ ዘላ እውን እዩ ምክንያቱ ኣብዚ ሓለፈ ርኢናኩም ነርና እዚ ዝረኣናዮ ጉዳይ ሰራዊት ናይ እስራኤል ናብ ሶማልያ ኣቱ ከም ዘለዎን ገጅፍ ወታደራዊ ቅልፅም ናቶም ናብ ሶማልያ ክሰዱ ምዃኖምን እዚ ምስቲ ኣሜሪካ እስራኤል ናብ ሶማሊላንድ ክትኣትዎ ትሓስብ ዘላ እሱ እውን ዘሰክፍ ኩነታት ይርዩ ስለ ዘለው ብኩሉ መንገዲ እንታይ እዮም ዝብሉ ዘለው እስራኤል እውን እንትኾነት ከም ኢማራት እቲ ጉዳይ ናቶም ይሞቶምን ይሰዓሮምን ይእለየሎምን ከም ዘሎ ፅልዋ ናቶም ኢትዮጵያ ኣብ ሶማልያ ድሌቶም ንክገብሩ ተኽእሎም ስለ ዝነበረት ናይ ኢትዮጵያ ፅልዋ ክእለ ክእል እዩ ኣብ ቀይሕ ባሕሪ ናብ ሶማሊላንድ ናይ ምምፃእ ተኽእሎ ዲፕሎማስያዊ ይኹን ካልእ እውን ሽግር እናመፆም ይመፅእ ኣሎ ስለዚ ግብፂ ምስ ቱርክስ ግብፂ ስዑድያ ቱርክስ ዝገብርዎ ዘለው ዝምድና ብኩሉ መንገዲ ንእስራኤል እንኮላ እዩ ስክፍታ ክፈጥረላ ጀሚሩ ዘሎ ዳትስ ዋይ ሚድያ ናይ እስራኤል ቀፃሊ ብዛዕባ ምንቅስቃሳት ናይ ስዑድያ ብዛዕባ ምንቅስቃሳት ናይ ቱርኪ ብዛዕባ ምንቅስቃሳት ናይ ግብፂ ብተደጋጋሚ ክዛረቡሉን ፍርህናቶምን ስክፍታታት ናቶም ክገልፁ እዮም ዝፍትኑ ዘሎ ብርግፅ ኩለንተን ሃገራት ሃገራዊ ረብሓ ኣቐዲመን ክሰርሓ ንቡር ስለ ዝኾነ ኣብዚ ጉዳይ እዚ ኣትሪሮም እውን ክዛረቡ ይክእሉን እዮም ግን ግብፂ ኣብ ሰራዊት ናታ ምቅያራት ትገብራላ ምስ ኢማራት ዝነበሮም ኢማራት ታቐንዲ ፕሬሸር ፖይንት እያ ነራቶም ንእስራኤል ምክንያቱ እስራኤል ብኢማራት ገይራ ንግብፂ ፃወተላ ነይራ
إمارات كم مشاركتهم كم إنفسترون كوينا ناتوت نتنا إسرائيل أجندة بجبسي إمارات يتفصل من يرحم فيش ناتوت إمارات كاب جبسي كتجلف مخانا نفلوت أبز خدول زلوا ويون صلوانا جبسي صلوانا إمارات أب جبسي ناتدرت أبز خدول زلوا السودان ناتدرت أبز خدول زلوا إسرائيل كابت حبياتو زنبرتنا وصلت أنصار كلهم بعلى خدقتهم كم زلوا إينا نرزلنا سلزي قدامنا تا إيراني زلوا نيران مهراميات شبت بتبلدلا انتقوني أبز وانزي كم نريو زلنا إسرائيل وننتقوني بزع بدوتات قد يموا خمزلو إنه بزع بدوتات كسر كتقدر مخانا يزنقر زلو ناي موداتا بزناي ኢትዮጵያ ክንወደው እዚህ ደግሞ እንደ ምክንያት የሚቆጠረው የተባበሩት አረብ ኤምሬት ዩኤኢ የምትባል ትንሽ አገር ባላት የገንዘብ አቅም ኢትዮጵያን የምታገል አገር እንደ ተላላኪና የፕሮክሲ ዋር ዋና ወኪል ማድረጓ ነው እያሉ የፖለቲካ ተንታኞች ዲፕሎማቶች የተናገሩ ያሉት። ምናልባት ዩኤኢ በየመን ላይ እንደዚህ ጣልቃ ገብነቷ ከስሙ ሙሉ ሙሉ በሳውዲ አረቢያ ቁጣሚውን ተክሳስ ቦታው ላይ ነቅላ ወጣለች። አሁን የምናያቸው ምልክቶች ጥሩ አይደሉም። በተለይ ሮይተርስ ባወጣው ዘገባ እንታይም ዝብሉ ዘለው ኢማራት ዳኒሽተ ሀገር ከመይ ገራን ዓባይ ሀገር ኢትዮጵያ ታሪክ ናይ 3000 ዓመት ዲበላ ናይ 2000 ዓመት ወላ ናይ 10000 ዓመት ታሪክ ኣለና በለ ዝፍክር ሀገር ብ1970 ዝቆመ ንሽተ ሀገር 1 ሚሊዮን ነባሪ ዘለዎ ከምዚ ገይሩ ክፃወተልካ ይኽእል ናቱ መጋበርያ ከም ሱቅ ሰራሕ ተኽሊ ሀገር መጋበርያ ናታ ግናቱ ገይሩ ዝውረካ ካብ ዝንላዕሊ ውርደት ታይክሉ ኸልዮም ዝብሉ ዘሎ ሕሉፍ ሓሊፍ ድማ ፀረ ረብሓ ናይቲ ሃገር ምስ ጎረቤትካ ሕማቅ ታሪክ ንኽትፍፅም ንስኻ ድማ ብዓለም ደረጃ ብሕማቅ ንኽትጥቀስ ዝገብር ዘሎ ክሳብ ክንዲዚ ዲና ተዋሪድና ክሳብ ክንዲዚ ዲና ወሪድና ክሳብ ክንዲዚ ዲና ተናዒቕና ዘለና ኣቢ ክሳብ ክንዲዚ ኣዋሪዱና እዮም ዝብሉ ዘሎ ብኩሉ መንገዲ ድማ ትወፁ ዘሎ ዘረባ ነዚ ዝመስል መልሲ ናይቲ ዝሕቶ ዘሎ ተሰሚዕኩም ካ ክትቅረሙ ኢኹም። አቅሟም ከበድ ያለ ነው። እንግዲህ ምናልባት ከዩኤኢ እና ሳውዲ አረቢያ በዚህ በአፍሪካ ቀንድ ላይ በቀይ ባህር ላይ በባህረ ሰላጤ ላይ የበላይነት ለመያዝ የሚያደርጉት ፉክክር ዝሆኖቹ ቢጣሉት የሚጎዱት ሳሮቹ ናቸውና ጠቅላይ ሚኒስትሩ የሳውዲ አረቢያን ቁምጥጫ ተክሳስ ተቀብለው የዩኤኢ መልእክተኛ መሆኑን ያቆማል አያቆምም ወደፊት የምናየው ናይ ስዑድያ መጠንቀቕታ ወይ እውን እዚ ኩሉ ክንብለት ዝፀናዕና ተቐቢሉ መንገዲ ይቕይር ዶ ይኸውን ኣይቀይርን ናብ ዝብል ሕቶ እዩ ትመልሲ ማለት ይቻላል። እንግዲህ አሁን የጠቀስከው አሳሳቢ የሆነ በኢትዮጵያ ኦልሬዲ ከፍተኛ አውዳሚ ጦርነቶች ተካሂደዋል። አብይ አህመድ ስልጣን ላይ ከወጣ ጊዜ ጀምሮ የትግራይ ጦርነት፣ አሁን በአማራ እየተካሄደ ያለው ጦርነት፣ በኦሮሚያ ያለው ትርምስ፣ በቤንሻንጉል፣ በሶማሌ ክልል፣ በአፋር ሰላም ያለበት አካባቢ የለም እንደምታውቀው። which means ኢትዮጵያ ኦልሬዲ በጦርነት ከባድ ጉዳት እየደረሰበት ያለ ሀገር ነው። ኦልሬዲ በቂ የሆነ ክራይሲስ ያለበት በቂ የሆነ ቀውስና ችግር ያለበት ሀገር ነው። ትክክል ከምዛ ንሪኣ ዘለና ኢትዮጵያ ኣብ ኩናት ዘይብሉ ቦታ የለን ኣብዚ እዋን እዚ ኣብ ዘበነ ኣብይ ኣሕመድ ሓደ መለለይ ታርጋ ናይቲ ሃገር ኩናት ዘይብሉ ቦታ የለን። ኣብ ኩሉ ቦታ ናይቲ ሃገር ኩናትን ዕግርግርን ኣሎ። ኣብ ቤንሻንጉል ኣብቲ ቤንሻንጉል ዝበሃል ዘሎ ወላ ጋምቤላ ዝበሃል እንተኸይድካ ወላ ዓፋር ንረኺድካ ክልል ሶማል እንተኸይድካ ኦሮሚያን ኣምሓራ እንተበልካ ከምኡ ድማ ናብ ትግራይ እንተኸይድካ ዳርጋ እቲ ሃገር ብምሉእ ዘባልዓ ዘሎ ከምዚ ዓይነት ሃገር ኮይና ከተብቅዕ ካብኡ ሓሊፉ ድማ ሕጂ ኣብ ቀጥታ ናይ ካልእ ሃገር ኩናት ናብ ኤርትራ እኮ ነይሩ እዚ ክሳብ ሕጂ ክንዲዚ ክዝረበሉ ይከኣሉን ዕጡቃት ምልሻታት ናቱ እናገበረ እኮ ናብ ኤርትራ ሰራዊት የበግስ ነይሩ እዩ። ግን ኤርትራ ፀላእታ ውሕዳት ስለ ዘይኮኑ ብዛዕባ ኤርትራ ስለዘየገድሶም ሸለል ኢሎሞ ወላቶም ዘዕጥቆም ዘሎ ኣብ ኤርትራ ከይዶም ከምፅዎ ዝኽእሉ ከምዘየለ ስለ ዝፈልጡ እዩ። ኣብ ሱዳን ግን ዓብይ ሽግር ክፈጥሩ ከም ዝኽእሉ ሱዳን ዘላቶ ተስፋ ጩራ ናይ ተስፋ ከፀልመት ዝኽእል ተበግሶም ምዃኑ ስለ ዝፈለጡ እዩ። ብዝኾነ እቲ ኩነታት ካብ ግዜ ናብ ግዜ ነዚ ይመስል ንቐፅል። ናይ ሱዳን ጉዳይ ሓሊፍና ናብ ቀጥታዊ ኩነታት ኣብ ኢትዮጵያ ዝካየድ ዘለካ ንርአ። ሳይ መረጃ ግን ቪዲዮ ልንገራችሁ። የጌታቸው ልጆች ተዋግቷል። መከላከያ ጋር አብረው ፋኖን ወቅቷል። የት ነው ነግራችኋለሁ። ከአንደበቱ በትግርኛ ነው እነግራችኋለሁ በስሙ ናይ ፍትናይ ሐሙሲት ወይ ድማ አስከተማ አካባቢ ባልቦታ ለናይ ሰቆጣ ላሊበላ መስመር ናይ ፋኒ ናይ መከላከያ ውግን ነይሩ። ሕዚ ሽዑት ሚዛን ፋኖ ልዕልቲ መከላከያ ስለ ዝነበረ ናይ ትካባ ምልሻ እውን ነይሩ። ሰው ንሕና ተላዓሉ ተባሂልና ላው ነፍቲ ቅድመ ግንባር ተፃዒና ከይድና ኣቲና ኢና ማለት ነይረዎ ነይረ ባዕሊ ነይረ እየ ኣቲና ኢና ተቋሙ ነይርና ሽዑ ኩላትና ነርና ኣመራርሓ እውን
ولا تسراويتون أي عمونهلي أي فتي نجارجن أو عدماتنا إننا بيتنا خال تقلمنا السفرنا بيتنا تايك مس 5 خلص فلت كيفتنا حيلتنا تساتفنا هنا سلازي ውፅኢት ስለ ዘይምፀአ ናብ መከላከያ ኣቲኹም ሕጂ ምስ ትግራይን ምስ ኤርትራን ከዋግኡኩም ይወዲ በሻሻ እታ ናይ መወዳእታ ውሳኔኡ ንሳ ሓራ መሬት ውፅኢት ከምንፃ ኣይካልን ሰራዊት ኢትዮጵያ በይኑ ኮይኑ ምስ ሰራዊት ትግራይ ምስ ሰራዊት ኤርትራን ክዋግእ ከም ዘይክእል ፈልጦ እዩ ብዘይ ትግራዋይ ክዋግኡ ከም ዘይክእሉ ፈልጥዎ እዩ ሰበፂሕሞ ዘሎ መደምደምታ እንታይ በቃ ሓራ መሬት ፈሪሱ ተባሂሉ እትኡ ዘሎ ሰራዊት ናብ ናይ ኢትዮጵያ መከላከያ ሰራዊት ናብ ሁርሶ ወይ ናብ ብርሸለቆ እትዮም ኣሰልጢኖም ወታደር ናይ ኢትዮጵያ ክገብሩ ኸ እዚኣ ወታደር ናይ ኢትዮጵያ ኮይንካ አንጻር TDFን አንጻር ሰራዊት ኤርትራን ክዋግእ እንድሕር ኢልካ ድሓር ምስ ሞትካ ደምካ ደመ ከልቢ ይከውን ዝዝክረካውን የለን የዛ ዓድኹም ተመለሱ ኦልሞስት ተመስገን ዳዊት ካብ ዝመፅእ ጀሚሩ ዳርጋ 25 ካብ 100 ዝኸውን ሰራዊት በሙሉ ተመሊሱ ፈሪሱ ሓራ መሬት ቶም ተሪፍኩም ዘለኹም ወታደራት ናይ ኢትዮጵያ ክገብሩ ሓራ መሬት ውፅ Exactly. زيادة أبي أحمد كتعاوت هذخل تازخل جيمون نسايا من البات كلتنا جر كريكم دارجا أبي أحمد كقبض زقبت وسبات كقبض زخل مراحم مخانو بزيغات فلت ودك هذا الفاش عين النجار نهون وابيون أهون بالله داري وركابي زافكم نبرة يا أفريقيا كانت هجرات بتري إثيوبيا لو على النتوان أصل فاشات عليه لإمبريتس أبي باهم بالله كمنا بالله كمنا كتجرح الوجه كيرتران نونجار يمواجهات كمنا يلوم فلاقوتهم يلوم نجارجن إمريت أورنتون تفلقوا لا من بالين يا بسعودي دقاف لنا بليوج بتركوش دقاف بجبسوي دقاف يا سودان تور هايل بساوث كوردوفان لا يجفا يمتار يانن ديفلكت لما درج يانن لما سكيس يا شماك يالو وينمو أماسي حيلو يا RSF يا همتي تور دمو أنا مفتر مثلا لب بإثيوبيا دمبر. Exactly. سلازي إثيوبيا أبي أحمد الأولى ونتنا إثيوبيا اللي في شت ويو استشهد الأولى والنتيجة لنا زد ما إذا كل خنزارة بس أنا كميلو صحيح نيرو جوار مساون وسقابيلو إذا كان تايو نتي سراويت السودان بمعربي سعر سلزلو بتي كردفان زبالن أبدار فوري سعر سلزلون أنت واحد نتي متقعت بكردفان زلو بمبرا وكفيتك موتي كترهبل وي ونت سراويتنا السودان كنت مع أقل مو ديستراكت خد جبرو استراتيجياتهم صغير كجبرو كفتن سلزلو سلزي لولا ونتنا إثيوبيا بعبي تشيتو نأجندنا إمارات وعيلو خمسة لو يزن الجرزلو حزب إثيوبيا دما ولا حنتي أيرا خبلون انترفوك سارة يوم زبلو زلو كابزي قد سيلو جوار أبزك 4 ساعات زحفة نيرا تعان تبزبلنا يا نسادما تايزي كم تري وزلو أبي أحمد نارسيف مدبر نعلم مدبر ترى يكون هيبو وزلو انتهي دا but has also facilitated the recruitment of Ethiopians to fight along the Sudanese rebels. Those recruited include former members of the Ethiopian National Defense Force, regional special force units, and ex-rebel fighters who had previously surrendered to the government. ስለዚህ አንታይ ዝብል ዘሎ አብይ አሕመድ መደበር ጥራይ ኮነኒ መደበር ናይ መሰልጠን ጥራይ ኮነኒ ኢማራት ይበዋ ዘሎ እንታይ ዳ ነቲ ኩናት ክዋግሉ ዝኽእሉ ሰባት የምፅኣሉ ማለት reports further indicate that these recruits have been integrated with the fighters brought from the Sudan and South Sudan and currently deployed around Damazin, preparing for cross-border operations. This reckless course of action risks dragging Ethiopia even deeper into Sudanese crisis. ስለዚህ ካብ ካልእ ሃገር ዝመፁ ምልሻ ወታደራት ክኾኑ ዝኽእሉ ዕሱባት ወሲዳ ካብ ናይ ቀደም ዕጡቃት ጉጅለ ዝነበሩ ወታደራት ነይሮም ዝወፁ ዝተፈላለዩ ወታደራዊ ዓቕሚ ዘለዎም ኣብ ኢትዮጵያ ባዕሉ ምፅኡ ምልሻታት ኣምፅኡ ኣብኡ ከም ዝስልጥኑን ኣብኡ ተዳልዮም ንውግእ ሬዲ ከም ዝኾኑን ኣብ ከባቢ ደማዚን ተቐሚጦም ከም ዘለውን ዘጋልፅ ሓበሬታ ኢና ንርኢ ዘለና እዚ እውን ነብሱ ዝኻለ ነቲ ዝካየድ ዘሎ ኩናት ናይ ሱዳን መሊሱ ካብ ዝኽእል እቲ መጠንቀቕታታት ናይ ስዑድያ ፎሬን ሚኒስተር ይኹን ካልኦት ዝብዎ ዘለዎ እውን ካብዝን ወዲ ከምዝን ዝብገስ ምዃኑ ኢና ንርኢ ዘለና ስለዚ አብይ አሕመድ is getting deeper into the trouble መመሊሱ ናብቲ ጭቃ ናብቲ ሰልሚ እናጣሓለ ይኸይድ ከም ዘሎ ኢና ንርኢ ዘለና ወል መዋፅኦ ጥራይ ይፍጠረሉ እዚ ጉዳይ እዚ በቐሊሉ ክስጋር ዝኽእል ኩነታት ክኸውን ከም ዘይኮነ ማንም ሰብ ዝርድኦ እዩ because this
كجمرة تخليها خطأت وتخليها بخمي كتوصي خاجن من نجزيه نقط في قداي كبيت قداي كوم هانوجن ما نم زردو نجريو كابزو نغيد أبزن تايم زولو زلو سمعوا مسكه أب عفار زلو كالي بوليتيكينيا رأنا بعد هفت غيروس مس سراويت علنا زولو زلو الشفة حيلي نعوزم محضر زلو بعد هفت غيروس بعد سجاي قبل تخليهم لازم عفار اللو شفيتهم سقط اللو شفيتهم حقهم يوم إذا نقبر لنا أي بالمو حد شيء يكون مس فيرال منجست حزين قورة زلنا ما هون كتصل اللقاء عينا يلومون يخدو حزي أوزي زلك رديت محمد أنا زرزر البلاد أنا حون كأمة يمستو ناي وعي بريطانيا تتحال نقرة سمعتوا سبات عدل أسفعلم كبس بعفشة أتي كنتات بكل من قد نريو زلنا كبابينا ناب كبيت حدقا يخيط كم زلو نزار ريبورت نايزا خاقن سمع سلم تايو أب كم زتوجد تبتسي زلو ሁሉም የቤት ስራ አለባቸው። አክቹዋሊ አልቡርሃን ወደ ኢትዮጵያ ቀጥታ ጥቃት ላይ ሰነዝር ይችላል። ምክንያቱም አርኤስኤፍ ራሱ እዛ የቤት ስራ አለበት። የአርኤስኤፍም የደቡብ ሱዳንም አጋዥ ቡድን የራሱ የቤት ስራ አለበት። የትግራይ አርሚ ሰባ የሚባል በትግራይ በኩል ያለ እንትን ይህን አጋጣሚ ተጠቅሞ ትንሽ ከአልቡርሃን በሚሰጥ ግሪን ላይት ወደ ኢትዮጵያ ጥቃት ሊሰነዝር ይችላል የሚል ግምት አለኝ። ኤርትራ የኢትዮጵያ እንትን ሀያል እየሆነ ከመጣ በኤርትራ በኩል ሊሰለፍ ይችላል የሚል ግምት አለኝ። ምክንያቱም እዛ የምታሰለጥነው ሰራዊት አለ፣ የሱዳን ሰራዊት ማለት ነው። ባለፈው ጊዜ ሶማሊያ ሰራዊትን አሰልፋለች ተብሎ እዚህ እንደሆነ በጣም ጭወት ሲጮህ ነበር። አሁንም የማይሆንበት ምክንያት አይታይም። ከሱዳን የሚነሳ ኃይል ከኢትዮጵያ ጋር ሊዋጋ ይችላል። ይሄ ደግሞ ጭራሽ ሁሉ ነገሩን በጣም ሰባም ዛለ እሱን ብያለሁ፣ እሱ ሊያጠቃ ይችላል። بعفشة بزو حيلتات كم زلو يوم زنقر زلو هذا كابتي تدقاقامي زرب زلو سلمتاي سودان تمعبل تعلمهم زلات راي نابلكا زرب زلو زخلو أرمي سبعة تباهيلو كم كوماندو تات سلتينهم زلو سرايت وتدرات ناي تقرايك سلمتاي يوم تي معبر سبع عالم نعطاتهم كسلمتاي زي كم حدا كم نعوخ بفلو يزيري يلو مغنيات انتايو زبل كس بزو هنا نسمى زلنا مغنياتو السودان تبع إثيوبيا معسكر كفيت هاي كان حرت زارب كينكا ثم أب ناي تجراي وتهدرات زعلهم زلوا أمنية وكذا سلام تايسقيل كاتر يوم زبل سينما قطعلو بزمنا ناي إثيوبيا ويان ويبلتقنا هذا متسجن زبل كان تبلكا إذا قد دايزيا نبتوت ويا بالكمن مخنياتو ناي أرم سبعة ولا أرم سوسة نوح زقبري حدش نجار يكونن أبكينات أتيوم زقبروا نجارون أي تراين سلزي إذا قد إزيا تأمت إما تأغليلا أبرسهم على تقبروا مواصعهم دليوت رايز بال زي it's going to be a very very difficult situation نعطاتهم جن تيجي خصوصا زلوا إرتراو الناس السودان تفلسنا لا يا زبل زربالو جن قلتي أمين نزيتات كريو خلوتهم بلسكنا يفرهيهم خنياتو كن نزعك الحياة سراويت تمل ميلو خلوا بتجراي ولا حنتو زي بلوهم زلو كما يجرم نتينات ناطرا يزاربو زبل زرباي دبرتين وانا حنتي انترفيو غيرني ترخيبه اسكي ليتس جو ابزي اتينا نسمعيو ያው ሰሚዑ ስለዚ ተዘለና ልኩነታት ከቢድዩ ዘበለና ዘይ መብል 51 ዓመት ናይ ምኽባር ጉዳይ መዚኣ ትሕወስ ዘላ ናብ ከምዚ ዓይነት ከቢድ ፈተና ናብ ከቢድ ዓብና ያሉና نحن حزون دلي سلام ولا يمسع ولا يخوبنا ناو كالي ناو صحت أشم خياتو بسلام كود الله بذاته كود أزله بوليكا كود أيزي تسألح كود أيو ناتدفع يمسيو دلون ناتناقل جنسيو قدميلون كجبرني روت ذاته نحن دلواتنا بزي مقراص دلون ناتناقل جنائنا حزون دلواتنا خيونا نهدنا أيوة إننا بدنا أبز حاله هون أيوة من بتوصلنا مع التات الحمد لله إنها جبرنا لهم بتوصلنا مع التات دلله خاص جبر لهم زي كونه ترى هذا تراخي يوم كم زقينا يوم تبتينا يوم نهلون وندحنا تنزبتنا زي تقرأ يلا قالي بوليتكا هلون ناقليو هلون ندحنا تنقن أين بتنن زي بتن هزبي بتن ونيخ نايت بتنن قالي بوليتكا
مريتي عدي مريتي وحس كبرتي مشكل كنا يبلن مسيل اي حدر عطاي كباطر حابوني ليل منن مريتي نايا بوتا تيرستي كل خود مريت تعميت كايت الزمت زكا عليك بركت عبزل خايو مكت خبرت مريت حيسكا ايو مريت وتخبرت مريت حيسكا ايو مريت እዚ እቲ ሓራ መሬት ድብልዎ እቲ ናይ በዓል ጌታቸው ናይቲ ወደን ጥሩዶ ወላ ጻድቃን ክፋእ ግብሪ ንኩናት ኢሎም ክብገሱ ከለዉ ከመይ ይጉስጉስ ነይሩ ንዑ ናብዚ ውፅኡ ነቲ ሰራዊት ናይ ትግራይ ይብል ሓርጊ ምስ ራእዮ እቲ ጉዳይ ተመሊሱ እቲ ክብረት መሬት ሒዝካዩ መሬት ክብል ሰሚዕኩሞ ዶ እወ እቲ ሓቂ ንሱ እዩ ምክንያቱ መሬት ምስ ሓዝካዩ መሬት ስለምንታይ እዮም ከምኡ ዝብሉ ዘለዉ ትግራይ ኩናት ይመፅእ ኣሎ So there's no question about it. እዚ እቲ ወታደራዊ ምንቅስቃሳት ናይቲ ብልፅግና ድራማ ዳዲ ምንዎ ስለ ዝኾነ እምበር ከቢድ ፅዕነት ዘለዋ ታንክታቱ ወላ መዳፍዑ ንትግራይ ገፁ የንቀሳቅሱ ከም ዘሎ እዚ ናይ ደብረፅዮን ዘርባዊ ንሰምዖ ፀኒሕና ስለዚ ንሕና ንሰላም ኢና ንዝመፀና ኩነታት ድልዋት ኢና ግን ሰላም ኢና ንደሊ እዮም ዝብሉ ዘለዉ ጌታቸው ረዳ ድማ ሓደ ካብቲ ንኩናት ዝደሊ ዘሎን ንተጋሩ ንምድኻምን ንምውዳቕን ዓጢቑ ዘሎ ኢና ንርኢ ዘለና ስለዚ እቲ ኣሰላልፋ እንታይ ከም ዝመስል ኢና ንርኢ ዘለና እቲ ኩነታት ኣበይ ተበፂሑ ከም ዘሎ ክንርኢ ኢና እቶም ከዳዓት እዚኦም እዮም ናቶም ትግራይ ንዝተለዓለ ሓድሕዳዊ ግጭት ስዒቡ ገለ ላዕለዎት ኣመራርሓ እቲ ባይተ ጌታቸው ረዳ ዝምራሕ ውድብ ዲሞክራሲያዊ ስምረት ትግራይ ኣብ ማሕበራዊ ሚድያ ፀግዒ ዝሓዘ ናይ ውግንናን ፅልኢትን ፅሑፋት ክዝርግሑ ቀኒዮም ኣለዉ እቶም ኣባላትን ላዕለዎት ኣመራርሓን ውድብ ዲሞክራሲያዊ ስምረት ትግራይ ነቲ ብሓይልታት ሓይሊ ሰላም ዝፅዋዕ ጉጅለ ዕጡቕ ሓራ መሬት ደገፍ እናገለፁ ሰራዊት ትግራይ ፈሪሱ ናብ ሓራ መሬት ክውሕዝ ካብ ምድላይ ጀሚሩ ክሳብ ንሰራዊት ትግራይ ናይ ምቅላል ዝምልከቱ ፅሑፋት የስ ሕጂ እዚ ከምዚ ኢሉ እናሃለወ ኣብቶም ተዋሳእቲ ናይ ፖለቲካ ናትና ድማ ስግር ክንብል እዚ ለንቀነ ሓደ ካብትዮም ኣሜሪካ ናብ ኤርትራ ፍሉይ ክትገብረሉ ዝፅዕር ዘሎ ቲቦር ናጊ ዝበሃል ፖስት ዝገበሮ እዩ ኣብ ሓደ ቦታ እዚኦም ከም ትሪእዎም ዘለኹም ምስቲ ማይክ ጆንሰን ናይ ዩኤስ member of the Congress Republican side ማለት እዩ Speaker of the House ይውን መስለኒ ምስ ከም ዝተራኸቡ all of us government finally seeing extent of Isaias regime's brutality no amount of dollars lobbying I mean ኤርትራ እንታይ ሎቢ ትገብራላ I don't know ማዓት ገንዘብ ዳብ ዘይከውን ይውዕል ኣሎ ከም ትሪእዎ ዘለኹም ንሃልኩም ነዚ ረኺብና ይብልለው ኮሚል ፖስት ምስ ገበረ ኤርትራውያን እንታይ ብሎ I guess you are the one taking the photos ንስኻ ከባዕልካ ኣምፂኻ ሲኢልካ ትበልዖም ዘለኻ ይብልዎ ኣለዉ we have seen this movie before ነዛ ቅድሚ ሕጂ ርኢና ኢና ሓድሽ ነገር የለን ግዜ ከማ ጌርካ ዳብልዓዮም እዩ photo apps with US politicians and hiring war mongering lobbyists like yourself እዚ በዛ ስእሊ ጌርካ 9,000 ዓመት ዲ ዋላ ንወርሕና ወሰድካ ቤላ ትነብር anyone can stand in front of a horse take a picture and then claim it to be a disc jockey ስለዚ እንታይ ክትብሎ ዘለኻ ዝኾነ ሰብ ኣብ ዝኾነ ቦታ ኣብ ትሕቲ ኣብ ቅድሚ መሳርሕን ገለን ጠጠው ኢሉ ኣነ ዲጄ ነይረ ኣነ ሙዚቃ ነይረ ክብል ይኽእል እዩ ስለዚ ወላ ሓንቲ ዝረኣናዮ የብልናን ዝተገበረ የለን ድራማታት ምግባር ደኣ ዘይምነወኩም ኮይኑ ናብሉ ኤርትራውያን ይምልሱሎም ኣለዉ ስለዚ ነዛ ሃጓፍ እዚኣ ጉዳይ ናይ ኤርትራ እናሞተት ስለትኸይድ ዘላ እዮም ዝመስሉ ዘለዉ በዓል እዚ ለንቀነ ኣነ ጠፊኦም ዲዮም ኣለዉ ድዮም ከማን ይብል ነይረ ግን ተመሊሶም ኣሎ ኣዝብልዮስ ናተይ ጭርሖ ኖ ሞር ዋርያ ሻዕብያ ግን በዚኣ ደዋ ይብልን በዛ ኖ ሞር ትብል ደዋ ይብልኒ ሻዕብያ መድሕንቲ ብኩናት ተቐቢሩ ዜሩ ናብኣይ ዝምለስ ሕጂ እታ ኩናት ዝውጃእ ዘሎን ደፊኡ ናብ ዶብና ዝመፅእ ዘሎን ብልፅግና እዩ ምስ ብልፅግና ትሰርሕ ዘሎ ግን እንታይ ይብላ ኣሎ ሻዕብያ ኩናት ደሊ ይብላ ኣሎ ኣሜን man you've lost እዚ ኩናት ናይ እዚ ብልፅግና ኣነፂሩ ናብ ኤርትራ ከይገበረ ከሎ ሰብ ምስ ትግራይ ከሎ ንሕና ሓደ መንነትና ገለብ ክብል ከሎ ገለ ሰብ ይስዕበ ነይሩ ይሪ ነይረ ኩላታ ዝሃነፃ ኢሜጅ ናይ ተንኮል ብልፅግና ኣብይ ኣሕመድ ቤላ ገይሩ ቀቲልዋ ምክንያቱ ፅምዶ ምስ መፀት ናይ ብሓቂ ምስ ህዝቢ ትግራይ ሰላምን ህዝቢ ኤርትራ ህዝቢ ትግራይን ሰላም ትደሊ ተኮይንካ ሰንትራል ብመንግስቲ ዝምራሕ ዝምድና ተፈጢሩ ለምክንያቱ ብዘይ መንግስቲ ዝግበር ኩሉ ሸፈጥ ስለዝኾነ ኣብ መወዳእታ መንግስቲ ክሕወስ ኣሎ ስለዚ መንግስታት ወላ እኳ ብቐጥታ ኢዶም ተዘይትውሉ ግን ዘፍቀድዎ ቀጠልያ መብራህቲ ዝሃብዎ ርክብ ናይ ህዝቢ እቲ ህዝቢ ድማ ኣብ ዲያስፖራ ከይዱ ንካልእ ኣጀንዳታት ዘሎ ዘይኮነ እቲ ዶብ ዘሎ ህዝቢ በብሰላም ክነብር ምስ ጀመረ ሃዲሙ ምስቶም ዝሃደሙ ኣብ ብልፅግና ከይዱ ኣብ መጋባያ ናይ ብልፅግና ኮይኑ
regime change قبل so game over my friend بلصقنا أيكوننا أخاتكم نتوم زأمنون أمان سين اللو نجارات كا فحيلات طلع بحفشة كاب أجندنا بلصقنا خيوس أنا لنكنه حنت فيديو وتيالا حنت سل وتيالا زتري وزلهم هذا عبي إرتراو ما بقول زلوا إرتراو كل بلاك النيتوبياوني مثلاً أمان في ساسيون شمون شم مرة توافي بركم زول شمون إرتراويانيو زي كالعالم أبتقاركم اللي ديالنا فلتنا جن أمان في ساسيون زي كلتيو أشماتنا إرتراويو نتي EBS بال زبالة TV station نايتهجر private media نايتوبيا revolutions جبري درجة أنا ديكونكو كلاتهم أبي بلو ولا قتاشور بلو كلهم زمسكرول زلوية أما وتاناتو ما بحكي زحزنيو جن أنا بقلنا في تقيس ينيري حرقة كوردو 5 غلمانيات نايزا برتقان تبهال دراما ويوناتا فيديو مسوسة قبل اللي استفدت مقف كل مسوسة حزب محرق تعويلو أنصر بتتوصل زبالة نزيد تلفزيون زي أب تارجت يومو إيرتراوي وإيرتراو سلزغونين إثيوبيا كبال عزللو النابلو ببزحي كبلو وصني حملاتي سلازي بزي تمزجن ترونا زبال تعيف وزن برا بإثيوبيا يقل ميديا ادقت وسط سزي أبعاتهم غيرو زسرح دراما خمسة ጋዜጠኛታት ኣሲሮም ነይሮም ንዑ ግን ኣሲሮም ንዑ እውን ታርጌት ገይሮም ዝኸም ዝነበሩ ዝገልጽ ሓበሬታ ኣሎ ስለዚ ከምዛ ትሪእዋ ዘለኹም እዚኣ ጉዳይ እዚኣ ኤርትራውያን የቃልዕዋ ኣለዉ ኣነ ርግፀኛ ኣይኮንኩን ብሕማም ምክንያት ከም ዝዓረፈ እዮም ዝነግሩ ዘለዉ ግን እቲ ጉዳይ ናቱ ብዙሕ ዘይተመለሰ ነገራት ከም ዘለዎን መቸም መንግስቲ ሰማይ የዋርሶ ንስድራ ቤቱ ድማ ፅንዓት ይሃብ ግን there's only one thing I can say about this من قتيل وانت هاقاتيمو بس قزيك قاعد زخل نقريو اب إثيوبيا خيد كات تقبرو بيزنس كمير تراو مالتيو صبق تودع فيلمي كونت it is always a tragedy بحماق تودع فيلميا we have seen this many times اب إثيوبيا غيدكم زتعمكم زلو قلاو تفكروا سبات اللغم maybe أما رأسو زيبلكم أو زلغم صبق يريزر دانو قدايكم أملاغي حقسكم እቶም ካብ ኣሜሪካን ካብ ኤውሮፓን ከድኩም ኣብ ቢዝነስ ጌርና ኣብ ዝተዓፃፂፍና ክንዕወት ኢና ትብሉ ግን ተዓፂፍኩም ሓደ መዓልቲ ሕማቅ ከጋጥመኩም እዩ ከጋጥመኩም ኣይደልን እየ ግን it happens again and again ተደጋጋሚ ዝፍፀም ነገር ስለ ዝኾነ ተጠንቀቁ ኣስተውዒልኩም ኪዱ ጥራይና ክንብል ንኽእል ካብ ሓሊፍና ክንብሎ ንኽእል ወይ እውን ክንገብሮ ንኽእል የለን መቸም ኣብ ኤርትራ ክመፅእ ከሎ ብዛዕባ ናይ ኤርትራ ፅቡቕ ነገር ክሰምዕ እንተደሊኻ ሎሚ ሓቂ ሓይሽ እዛ ኣብ ዩኤን ኤርትራ ትበሃል ተስፋ ትበኒ ፔጅ ያክብላ ይኽእል ማለት እዩ ምስ መንግስቲ ኤርትራ ብቐረባ ዝሰርሑ ዘለውን ነቲ ካቢነታት ነቲ ሚኒስትርታት ናይ ኤርትራ ኣብ ምብርባር እውን ብዙሕ ዝሰርሑ ዘለዉ ወርክሾፓት ዝገብሩሎም ኣብዚ ሕጂ ትሪእዎ ዘለኹም ምስ ሚኒስትሪ ፋይናንስን ሃገራዊ ልምዓትን in line ministers for leading cooperation framework ስለዚ ከምዛ ትሪእዋ ዘለኹም ነቶም ሚኒስትራት ረኺባ ምሳቶም ምስቲ መንግስቲ ኤርትራ ክኸዶ ዝደሊ ቀዳምነታት ናይ መንግስቲ ኤርትራ ኣልዮም we are working together UN ድማ ምስኦም ከመይ ጌርና ኣበይ ክንሕግዘኩም ንኽእል ኣብቲ ቀዳምነታት ናትኩም እናበለ ኢድን ጓንትን ኮይኑ ምስኦም ክሰርሕ ኢና ንሪኦ ዘለና ይሰርሕ ምህላው ጥራይ ግን ኣይኮንኩን ዝፈታኒ ንዓና ነቶም ደገ ዘለና እንታይ ይስራሕ ከም ዘሎ ካ ንርኢ ስለ ዘለና ስለዚ ከምዚ ዓይነት ስእልታት ካብ ኤርትራ ክወፅእ ከሎ ነቲ ደገ ዘሎ ሰብ ተስፋ ይዝህብ ሰብ ካብ ተስፋ ዝነብር ዝግበር ዘሎ ስራሕ ዝፍፀም ዘሎ ኣካይዳ ኩሉ تدق زلون عكر زخل أنا سي منالبات توم أبي إرترات خدو لبواناتي نزا سبزي أسكر خبول نامو أبزو قداينا دياسبوراون بس منكسي إرترا كنديك زيت عيسات هالاغن منكسي إرترا نابتو قدايتنك خيدون نتيز دلو زلو سقامات زلو حقوافات ناي فاينانس تنايقل أبون كحقزو كم زخول مغنياتو this lady the UNDP كلاتهم يفلتيهم قد حجي IMF report قبل كل ابتس عن 495 قطبانا يرتران لعلك خيز خاله حنت نطبني رايلو ترانا دياسبورا ينيرو I'm telling you this from history ابت منستر ناي قطبان سرح زنبرو زغبرو فيديو سمعي سلكم زلو يشتيني رشوك زنبكون اين برنا بزغربا كاب زسمعكو خاب سفل لكن قطبانا يرترا remarkable زخون وي صبو زخون غزغاسه كرز خاله كابتس عن حد حرنا صنت ساتس عن شوعاتن اتمنغس زوصو زنبر بوليسيتات يس بتخكل صبغيو نتا اب دغ زنبر ኤርትራ ወድማ ካብ ዝተፈላልየ መፅኡ ኣብ ቁጠባና ኤርትራ ንኽሳተፍ ኣፍ ደገ ስለ ዝኸፈተ ተራ ናይ ዲያስፖራ ኣብ ኢትዮጵያ ዝነበረ ኤርትራዊ ኣብ ሱዳን ዝነበረ ኣብ ስዑድያ ዝነበረ ኣብ ኣሜሪካ ዝነበረ ኤውሮፓ ንኤርትራ ኣብ ምቕያር ዓብ ተራ ተፃዊቱ IMF ኣብ ዶኩመንታት ናቱ ኣስፊርዎ ዘሎ እዩ ስለዚ ኤርትራ ክትቅየር ትኽእል ተራ ናይ ዲያስፖራ ሙሉእ ብሙሉእ ክንጥቀመሉ ምስ ንኽእል ጥራይ ዝብል እምነት ኣለኒ ምክንያቱ
መንግስቲ ኤርትራ ኩሉ ዝካሎ ይገብር ኣሎ ብዓዲ ኣብኣ ምሳይ ዝካታ የለን ዝካሎ ኩሉ ይገብር ኣሎ ስለዚ በዛ ዘለና እንተኸይድና ከምዛ ዘለና ኢና ንቅፅል ካብ ዘለና ዝቕፅል ነገር ክስራሕ ተኮይኑ እቲ ኣብ ደገ ዘሎ ኣዝዩ ሰፊሕ ተራ ዲያስፖራ ኣብ ውሽጢ ዓዲ ነቲ ሃገር ንኽዕርያ ነቲ ዘሎ ሕፅርታት ናይ ፋይናንስ ድዩ ናይ ባንኪ ድዩ ናይ ጋልእ ምስ ዩኤናት ኮንካ እንተዝዕረ ነይሩ ኤርትራ ዓብይ ለውጢ ክትገብር ምኻለት ነዚኣ ድማ ነቲ መንግስቲ ኤርትራ ሓገዝ የድልዮ ክኸውን ይኽእል እዩ ዝብል ግምት ኣለኒ ስለዚ ሪሊ ሆፕ እዚኣ እውን ክርያ ኬትካንዶ ጆርጆ ግበራ ትብሉ ካለኹም ሓደ ሰባት ጆርጆ ናይ ሚድያ ሰብ እዩ ምምሕዳር ናይ ሃገራ ይኮንኩን ኣነ ተራ ሰብ እየ ስለዚ ኣነ ኣብ ሚድያ ስለ ዘለኹ ይዛረብ ዘረባይ ተሰሚዑ ኣብ ፍረን ተበፂዑ ይሕጎስ እንተዘየለ ድማ ተስፋ ገይረ ይፅበይ ሳይ ስራሕ ኤርትራ ከይደ ክቅይሮ ዝኽእል የለ ክውስኾ ዝኽእል የለ ኣብ ሚድያ ስለ ዘለኹ እታ ዓቕመይ ስቕ ኢለ ሬዮ ኣብ በይንና ኩሉ ሰብ ካብ በይኑ ዘረበ ይዘረባ ነዛረበ ዘለዋ ሚድያ ስለ ዘረበ ዘለኹ በዚ ሓድሽ ነገር እውን ኣይኮነን ዳርጋ ዝበፅሕ ሰብ ዝብለ እዩ ነዛ ሰበይቲ እዚኣ ድማ ዓብ ክብሪ ለኒ ነዛ ሓፍትና እያ ትኾን ክንዳና እያ ትኾን ንዓ ድማ ዓብ ክብሪ ለኒ ተንኪዩ ክብላ ይደሊ ንኤርትራ ፅቡቕ ዝገብር ኩሉ ምስጋና ይግብኦ ክብል ይደሊ ናይ ሎሚ ኣርስቲ ኣብዚ ክንወዲና ኣብ ካልእ ስራሕ ክሳብ ንራኸብ ድሓን ኩኑ ላይክ ምግባር ሼር ምግባር ርእቶን ሓሳብን ምግዳፍ ድማ ናይ ወትሩ ፃውዒት እዩ ለትክሎ حرمتي وانا نفر عالخو يشاركني